ኣታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ስብዓ ኺብሉን ክፈላልየና። ዝኸበርኩም ተኸታተልቲ ህድሞና ነባሪት፣ ሎሚ እውን ከምቲ ጀሚርናዮ ዝጸናሕና ተራኸቡ ኢልና ንረአ ኣለና። እንቋዕ ደሓን ጸናሕኩም። ሕጂ እውን ነቲ ንሓስቦ ዘለና ብኣጋጣምታት ዝብገስ ዘሎ እዩ። ግድነት ከኣ ክግበር ስለ ዘለዎ ነዚ ተተባቢዕና ንቕጽሎ ኣለና። እቲ ኣብ ተራ ዕላል ክንራኸብ ከለና ተጋደልቲ፣ ብፍላይ ናይቶም ገዳይም ተጋደልቲ፣ መሬት ብጸልማቱ ጉዕዞ ናጽነት ተስፋ ኣብ ዘይነበሮ፣ ገና ብዕጥቅን ስንቅን እግሪ ተኽሊ ብዝነበረሉ ህዝባዊ ሓይልታት ዘርከቡ ተጋደልቲ ክዕልሉ እንከለዉ፣ ሓደ ካብ ዝምስጠንን ካብ ቀናኣትን ብምዃነይ፣ እቲ ዕላሎም የገርመኒ እዩ። እዚ ዕላል እዚ ክንድዚ ዝኣክል ዋጋ እዩ ከኣኒ ነዚ ነጻነት እዚ ኣብቂዑ፣ ኣብዚ ነጻነት እዚ ክንበጽሕ ኣኽኢልና። ስለዚ እዚ ዕላል እዚ ኣብ ተራ መዓልትታት ጥራይ እንዳዕለልና ክንዲ ዝሓልፍ፣ ኣብዚ ወለዶታትና ክበጽሕ ክኽእል ኣለዎ። ስለምንታይ ኢና ነንሕድሕድና ጥራይ ትዝክሮ ዶ እንዳበልና ግዜ ነሕልፎ ዘለና? ታሪኽ ልክዕ ከምዚ ዝወደቐ ንብረት ዋና እንድሕር ስኢኑ ዘለዓሎ ዝውንኖ ከምኡ እዩ። ታሪኽና ሕጂ እውን ብዙሓት ብጾትና እንዳኸፈልና ኢና ንኸይድ ዘለና። እንዳሰኣንናዮም ንኸይድ ኣለና። ግዜ እንዳርከበ ይኸይድ ኣሎ። እቶም ዝተረፍና ክንዲ ምንታይ ዋጋ ኢና ከፊልና? ነየናይ ጽንኩር ኩነታት ኢና ኣሕሊፍና? ኣብዚ ወለዶታትና ክበጽሕ ክኽእል ኣለዎ ዝብል ርእይቶን ሓሳብን ኩሉ ግዜ የምጽእ እየ። ሓደ ካብ ነዚ ሓሳብ እዚ ተቐቢሎም ዝመጹ ገዲም ተጋዳላይ ህዝባዊ ሓይልታት ቁንጣሮ ብዓቕሚ፣ ብኹሉ እንዳተሃድነ እንከሎ ዘርከበ ንኡስ ብዕድመ ዝተሰለፈ፣ ብጻይ ኮሚሽነር እዩ። ክገርመኩም፣ ብቕንያቱ ትሒዘ መን ኢኻ ሽምካ ኸ ክብሎ ይደሊ ነይረ። ኣብኣ ብሓባር ክትከውን ስለ ዝደለኽዎ እየ ንኮሚሽነር ሽሙ ዘይሓተትክዎ። ፈጺምካ ሽሙ ኣይፈልጦን እዩ። ኣነ ብመጺጽ እጽዋዕ፣ እሱ ብኮሚሽነር እጽዋዕ። ኣብ ገድሊ መቐየርታ ሽምካ ምዕዳል ንቡር እዩ። ብኮሚሽነር ኢና ንፈልጦ። ኮሚሽነር ኣብ ትሑት ንኡስን ዕድመን ካብ ዝተሰለፉ ኣባላት ህዝባዊ ሓይልታት እዩ። ኮሚሽነር ብቐንዱ እታ ኣብ ኒያላ ኮይንና ዘዕለልናያ እሞ ወሸለ ከምዚ ተበጊስኩም ዘይሒዝናዮ ኢና ዕድመ ንጽንቅቖ ዘለና። ጽባሕ ንጎስ ምኻድ ክህሉ እንድዩ። ወሸለ ንምዝንታው ተበጊስኩም ኩላ እታ ብኣካል ዘርከብኩላ ኩላ ኣነ ዝተሳተፍክዎ ፍጻመታት ከዘንቱ ቅሩብ እየ ምስ በልካኒ ብልቢ እንድየ ተሓጒሰ። ኣዝየ እየ ዘመስግነካ። ክንጅምር ከለና ግን ኮሚሽነር መን እዩ ሽምካ? ኮሚሽነር ካሕሳይ እየ ሽመይ። እታ ሽምሲ ኮሚሽነር ባዕላ ሽም እያ? ኖ፣ ኖ፣ ካሕሳይ። ካሕሳይ። ካሕሳይ? ደባስ። ካሕሳይ ደባስ። እወ። ሕጂ፣ ክቡራት ተዓዘብትና፣ ኮሚሽነር እውን ባዕሉ ከም መተካእታ ሽሙ ሓሲብዋሲ፣ ኮሚሽነር ካሕሳይ እየ ዝበሃል ኢልኒ። ምኽንያቱ ተጋዳላይ ብቑል ክብል እንድሕር እቲ ሳጓ መጺዎ፣ መተካእታ ሽሙ እዩ ባዕሉ እውን ዝወስዳ። ስለዚ ክቡራት ተኸታተልቲ ህድሞና ነባሪት፣ ሕጂ እውን ፍጻመታት ተጋዳላይ፣ ነፍሲ ወከፍ ተጋዳላይ ኣብ ወጻኢ ሃሉ ኣብ ውሽጢ፣ ኣብ ድፋዕ ሃሉ ኣብ ኣስመራ፣ ኣብ ውሽጡ ሒዝዎም ዘሎ ፍጻመታት ማእለያ ይብሎምን። እቶም ተሪፎም ዘለዉ ብህይወቶም ከለዉ ዘሕለፍዎም ፍጻመታትን ታሪኻትን ከዘንትውልና ኢልና ኢና ሃሰስ ንብሎም ዘለና እሞ ምክትታልኩም ምሳና ይኹን። ኮሚሽነር፣ ሓደ ካብቶም ብቆልዑቶም ኣብ 75 ዓመተ ምህረት ዝተሰለፉ ሓይልታት ብውሑድ ቁጽረን ከለዋ ዘርከብካ ኢኻ። ካብቲ ዝምስጠኒ ኣነ ብዙሓት ተጋደልቲ ብፍላይ 75 ህዝባዊ ሓይልታት ዝጎልበተሉ እዚ ኩሉ ተማሃራይ ልኡል መኮንን፣ ቃዝ፣ ቀይሕ ባሕሪ፣ ብምሉኡ ገጠራት እውን ሳቦያ ኢሉ ነቲ ገድሊ ዝሰዓበሉ ከም ታሪኽ ከኣ ዓቢ ቦታ ባሕሪ ባራ ብዙሕ ግዜ እዮም ኣዘንትዮምሉ። ባሕሪ ባራ ምስናይ ጸገማቱን ምስናይ ዋሕዲ ስንቁን ኩሉ እቲ ጸገማት ገድሊ ኣብ ባሕሪ ባራ እዩ ዝውዳእ እዮም ዝብሉ። ካብ ባሕሪ ባራ ንሳሕል ዝኸዱ ናይ 75 ተጋደልቲ። እስኻ ከኣነ ካብቶም ቆልዑት ዝነበሩ ኣብቲ እዋን እቲ ኢኻ። ከመይ ኢኻ መኪትካያ? እንታይ እያ ባሕሪ ባራ? ብኣ ጌርና ንጀምር እስከ። ጽቡቕ። ባሕሪ ባራ ሓደ ዓሚቕ ቦታ፣ ብክልተ ጎቦ ዝተኸበበ፣ እቲ ቦታ ክውል ንጸላኢ ብነፈርቲ ከየጥቅዓካ ደይምቹእ ዝነበረ ቦታ እዩ። ብኡ እዩ ተመሪጹ። እዎ፣ ብኡ ተመሪጹ እቲ ታዕሊም። ሕጂ ንሕና ክንመጽእ ከለና ኣብኡ ባሕሪ ባራ ክንብል ከለና ብሽም ባሕሪ ባራ ክንሰምዓ ከለና ከምዚ ከተማ ዓይነት ከምኡ ኮይኑ ይስምዓና ነይሩ። ምስቲ ዕድመ እዩ እዚ። እዎ። ደሓር ግን ምስ መጻና ብጭቃን ብጎቦን ብኸረምቲ ማይን እያ ተቐቢላትና እታ ባሕሪ ባራ። እሱ ኸኣ ስንቂ ኸኣ የለን። ስንቂ ድማ የለን። እታ ስንቂ ሕጂ ታዕሊም እንድሕር ደኣ ጀሚርና ነርና ኣብኡ፣ ታዕሊም እንድሕር ኣርፊድካ ብኩባያ ጻዕዳ ገይሮም እዮም ድህቡኻ። እቲ ሩዝ ማለት እዩ። ሩዝ። እዋ። ሩዝ ክህቡኻ ከለዉ ኣብ እምኒ ሓጺብካ ኢኻ ትቕበሎም። ኣብ ኣክንዲ ብያቲ ማለት እያ እሳ። ኣብ ክንዲ ብያቲ። ሕጂ እዚ ከምዚ ክገብሩ ዝኸኣሉ ከማን ሓያሎ ሰባት ነይሮም፣ ጉብዝ ዝበሉ፣ ነቶም ናእሽቱ ይዕምፅዎም ስለ ዝነበሩ ብኸስታይ። ሕጂ እዚኣ ኣይተዋጻጽእን እያ፣ ጾሞም ይውዕሉ ኣለዉ እቶም ንእስ ዝበሉ ተባሂሉ፣ እታ ብያቲ ትበሃል ንእሽተይ እምኒ ሓጺብና ብኣ ኢና ንቕበላ ነርና። ኣሪኻስ እምንኻ ብያትኻ ሒዝካ ትመጽእ። በቃ። ክንዲ ብያቲ እታ እምኒ እያ። እታ ኩባያ ሩዝካ ምሳሕ ድያ እዚኣ? ምሳሕ ኣብኣ ትመጽእ። ድራር ድማ ተሊኻ ከምኣ። ከምኣ። ሕጂ ብኸምዚ እዩ ተቐቢልና ባሕሪ ባራ ማለት እዩ። ስዩ፣ ኣነ ከም ዛንታ ሰምዖ እንድየ፣ ኣብ መበል ብሩራዊ መበል 25 ዓመት ባሕሪ ባራ ነቲ ንህዝባዊ ሓይልታት ዘጎልበተ መንእሰይ ዝተሰለፈሉ ብብዝሒ እዩ። ምስናይ ዝኹሉ ሽጉር እዩ ኸኣ። ካብዛ ናይ ኩባያ ሩዝ፣ ኩባያ ማለት ንእሽተይ ኩባያ ነይራ ቀደም። ጻዕዳ ኩባያ እውን። ጻዕዳ። እሳ ምሳሕ እሳ ድራር። ካብኡ ዝኸፍአ ኸኣ ጉዕዞ ሰማእታትን ካልእን ከኣ እዩ ተቐቢልኩም። እታ ጉዕዞ ከኣ ሕጽር ኣቢልካ ንታዕሊም ዝኣተኹምሉ። ሕጂ እቲ ዕብይ ዝበሉ ተረርቲ ጉብዝ ዝበሉ ኣብኡ እዮም ተሪፎም። እቶም ናእሽቱ ዝኾንና ድማ ንበሊቓት ክንብገስ እዚ ተነጊርና ማለት እዩ። ቅድሚ ምብጋስና እንዳ ደግያት ዝበሃል ቦታ ኣሎ። ጥቕኡ ጥቓ ባሕሪ ባራ እዩ። ሕጂ ተሰሪዕና ናብኡ ንኸይድ። ሕጂ ነጸላኹም ገትሩ ኢሎም፣ ነጸላና ገቲርና፣ ሕሩጭ ኣብኡ ይህቡና። ሕጂ ሕሩጭ ተተሰኪምካ እንዳኸድካ፣ ጥሜት ስለ ዝነበረ ነቲ ሕሩጭ እንዳቋሓምካ ኣብኡ እቲ ዓቐበት ትኸይድ። በቲ ዓቐበት ኢኻ ትወጽእ ዘለኻ፣ ጎረረኻ ትሕነቕ ማለት እዩ። ማይ የለ፣ ገለ የለ። ሕጂ ቀስ ኢልካ ኮፍ ኢልካ፣ ንዐን ኣውርድ ኣቢልካ፣ እታ ጥፍጣፍካ ጌርካ ትኸይድ፣ ጉዕዞኻ ትቕጽል ማለት እዩ። ሓርጭ እዩ እዚ። ሓርጭ እዩ። ኣብኡ ከሎ ብሓርጭ ኢኻ ትቑሕሞ። እዚ ሕጂ ንጉዕዞ ንኽትከዱ ድዩ? እወ፣ ሕጂ ንምንታይ እዩ እቲ ዕላማ እንድሕር ደኣ ኮይኑ፣ ካብኡ ኣምጺና ንሳሕል ክንከይድ ከለና መንገዲ ክጠቕመና ተባሂሉ እዩ እቲ ሕሩጭ ስንቅኹም መጺኡ። ሒዝኩም ኢኹም ትኸዱ ዘለኹም ማለት እዩ። እወ። ስለዚ እንታይ ተሓሊፉ እዩ እግሪ ተተኺሉ? እዚ ከነዘንቱ ምእንቲ ኢና። ሕጂ እስኻ ከምዚ ካብ ኩሉ እቶም መዛኑኻ በሎ፣ ካብቲ ዝተደጋገመ ዕላል ዝሰማዕናዮ፣ ኣብታ ግዜ እቲኣ እንተ ጌርካ 17 እዩ። እዋ። ወዲ 17። ሕጂ ሓሪጭ ስንቂ ጽዒንኩም ንሳሕል ኢኹም ትኸዱ ዘለኹም። በዚ ምኽንያት እዚ ኸኣ እታ ኩባያ ሩዝ ትሰኣነሉ ዝኸበደ ጉዕዞ ክመጽእ እዩ። ከምኡ እዮም ዘዘንትዉ። እታ ኩባያ ሩዝ ኣብዛ ግዜ እዚኣ ሓንቲ ኩላሶ ወይ ሓንቲ ማንካ እያ። ሽዑ ግን ምሳሕ ናይቲ ጎበዝ እቲ እዩ። እዚ ዝሰኣነሉ ኸኣ ክመጾ እዩ ማለት እዩ፣ እቲ ናይ ሽዑ ዝነበረ መንእሰይ። እቲ ሓርጭ ተሸኪምኩም ክንደይ መዓልቲ ጉዕዞ? እወ፣ ሕጂ ቅድሚ ናብቲ ጉዕዞ ምእታውና፣ ኣብቲ ናይ መጀመርታ ግዜ ንእሽተይ ኢኻ እስኻ፣ ኣይቲ ኩንታል በሊዕኻ ምጻእ ኢሎም እዮም ንዓይ ጠጠው ኣቢሎምኒ ነይሮም። ኣብኡ፣ ኣብ ባሕሪ ባራ? እወ። ሕጂ ንኽልተ መዓልቲ ኣነ ኣይከይድን እየ ኢለ ስለ ደቕበጽኩ፣ ኣንታ ምስቶም መናጀስ ይዕለም ደሓን ደፍዎ ኢሎም እዮም። ሳርዳር እዩ ነይሩ ዓላሚና። ሕጂ እሱ ይኸትበኒ ማለት እዩ። ሳርዳር። ሕጂ በዚ መሰረት እየ ኣብቲ ንኽዕለም ክስታይ ኮይነ ማለት እዩ። ብድሕሪኡ ናበይ ኢና ንኣቱ? ናብ ሳሕል ክንብገስ ማለት እዩ። ጉዕዞ ተጀሚሩ። ጉዕዞ ተጀሚሩ ኣሎ። ሕጂ እቲ ጉዕዞ 400 ኢና ንኣክል ነርና እቶም ተጓዓዝቲ። እዚ ተኽሉ በርሀ ሒዝና ይኸይድ፣ ይብገስ ማለት እዩ። ሕጂ ምስ ናይ ተጋድሎ ሓርነት ኩነታት ንሕና ድማ ሓደሽቲ ምዃንና፣ እቲ መንገዲ ተመራጺ ዝኾነ ብገምገም ባሕሪ ጌርካ ምኻድ። ኣግፊሕኻ። ኣግፊሕኻ ምኻድ። ናብኡ ገጽና ኢና ኣስፊሕና። ብኡ ምኽንያት ኢና ድማ እዚ ሽዱሽተ ሸውዓተ መዓልቲ ዝኸውን ወሲድልና እቲ መንገዲ ስለ ደግፋሕና። እሞ ሓርጭ ከኣኸላ ዶ? ከኣኽላኹም እንድየን ደኣ? እወ፣ ሕጂ እዚ ንሕና እቲ መጀመርታ እቲ ከነምጽኦ ከለና ዓቐበት ኣግማል ክድይብኦ ስለ ዘይከላ እየን ንሕና ኣምጺናዮ እምበር። ኦኬ፣ ተኣኪቡ እዩ። እወ፣ ተኣኪቡ በግማል እዩ ደኸይድ ዘሎ ማለት እዩ። በግማል እቲ ወሲኾምሉ ድዮም ኣይወሰኹሉን እኳ ኣይፈለጥኩን። ብዝኾነ ግን ተበጊስና ንሕና ንበሊቐት። ኣብ በሊቐት ነዊሕ መንገዲ ምኻድ ድኻም ነይሩ፣ ብዙሕ ጽምኢ ነይሩ፣ ሽግር ነይሩ። እንዳወደቅካ እንዳተሳእኻ እዚ በሊቐት ተበጺሑ ማለት እዩ። ነዛ ተጋዳላይ ንኽትከውን እዩ ሕጂ። እወ። እቲ ኩሉ ጻዕሪ። ጻዕሪ ከምዚኣ እያ። ሕጂ ምስ ኣተና ተመስገን በርሀ እዩ ዝቕበለና። በሊቓት ምስ ኣተኹም። እወ፣ በሊቓት ምስ ኣተና። ተመስገን በርሀ፣ ስዉእ ብሪጋደር ጀነራል ተመስገን በርሀ ካብቶም መስረትቲ ናይ ክፍሊ ታዕሊም እዩ። እወ፣ ሓው ኮሎኔል ግርማይ በርሀ። ኣብቲ ግዜ እቲ ኬድና ኢና ነዕልል ዘለና። ሕጂ እቲ ብርጋዴር ጀነራል ካልእን ኣይበጻሕናን ዘለና። ሕጂ ኖ፣ ኖ፣ እስኻ በቲ ሽዑ ትፈልጦም እዩ። ኣነ ግን ኩሉ እዚ ወለዶ፣ ኩሉ እዚ ሕብረተሰብ ከኣ መን እዩ? ሽዑ ናይ ክፍሊ ታዕሊም ሓላፊ እዩ ተጋዳላይ ተመስገን በርሀ። ኣብዚ ግዜ እዚ ከኣኒ ድሮ እቲ ግዜ ርኪቡስ ተሰዊኡ ብሪጋደር ጀነራል ተመስገን በርሀ ምዃኑ እዚ ትብሎ ዘለኻ። ጽቡቕ። ሕጂ እዚ ክልተ ሰለስተ መዓልቲ ምስ ኣዕረፍና ኣብ በሊቓት ተሰርዑ ተባሂሉ። ተሰሪዕና፣ እቲ መስርዕ ነዊሕ መስርዕ እዩ ነይሩ። ሕጂ ኣነ ንእሽተይ ስለ ዝነበርኩ፣ ሕጂ ድማ ከየትርፉኒ፣ ምስቶም ቆልዑት ከየሰልፉኒ፣ ከይወስዱኒ ኢለ ኣብ እምኒ ደይበ፣ ምእንቲ ጎበዝ ኮይነ ክረአ ኢለ። ነዊሕ። ነዊሕ። ሕጂ ኣብኡ ይድይብ ማለት እዩ። ተመስገን በርሀ ካብ ኔው ጀሚሩ እንዳውፀየ፣ እንዳውፀየ፣ ንስኻ ንእሽተይ ውፃእ፣ ውፃእ እንዳበለ እቶም ንኣሽቱ፣ ንኣሽቱ የውፅእ ነይሩ። ሕጂ ኣባይ ይበፅሕ። ኣባይ ምስ በፅሐ፣ እዋ፣ ማንጀስ፣ ኣብ እምኒ ደይብካ ዶ ንዋሒ፣ ናዕዳ ውረድ ኢሉ፣ ሕጂ የውፃኒ፣ የውርደኒ ማለት እዩ፣ ካብቲያ ቦታ ይወፅእ። ሕጂ ከምኡ ኢሉ ነዊሕ ስለ ዝኾነ ይኸይድ፣ ኣብቲ ኔው ምስ ከደ ኣነ ናብታ ቦታ ይምለስ። ኣታ፣ ኣታ ይብሉኒ እቶም ምስኡ ኣብታ እምኒ። ውፃእ ኢልካ ነይሩ እዩ። ውፃእ ኢልንሲ ወፅየ እንድየ። ሕጂ ምስ ከደ ኔው እንዳውፅአ ምስ ከደ ግን ርሒቑ ስለ ዝነበረ ኣነ ናብ ቦታ ይምለስ ማለት። ምስቶም ቁሩብ ዕብይ ዝበሉ። ምስቶም ዕብይ ዝበሉ ተሰሪዐ። ሕጂ እዚኣቶም ጸሓፎም መዝግቦም ኢሉ ነቲኦም ቆልዑት ንዑ ኢሉ ብኔው ኮይኑ ጸዊዕዎም ይኸይድ ሒዝዎም ማለት እዩ። እሱ ዜሮ ዝበሃል ቦታ ኣብኡ ይኸዱ እቶም ንኣሽቱ ማለት። ሕጂ ብኸምዚ መሰረት እቲ ተዓሊም፣ "ኣንታ ንስኻ ደኣ ከመይ ገይሩ ደይረኣየካ?" ገለ ይብለኒ። ኣባይ ምስ በጽሐ እቲ መዝገባይ፣ "ሱቕ እንዶ በል፣ ኣነ ዓብየ" ገለ ብሎ። ብዝኾነ ተመዝጊበ፣ ኣብ ተዓሊምና ንኣቱ። 17ስ ኣብቲ ግዜ እቲ እኹል ዕድመ እዩ። ኣብዞም ሕጂ ንወልዶም ዘለና ግን 17፣ ምናልባት ኣብ ምንታይ እየ ኣነ ዝኣቱ፣ ወሊድካ ፈትኖ ክብሉና ከለዉ ገገዲፍናዮም ክንከይድ ከለና ነዞም ስድራናሲ፣ ሕጂ ወሊድና ምስ ረኣናዮም 16 ይኮነ 27 ገይሩ ከሎ እውን ንዓና ሕጂ ህፃን እዩ። ሕጂ ኮሚሽነር ነዛ 17 እኽልቲ ዕድመያ ኢልካስ ከመይ ጌርካ ተጋዳላይ ትኸውን ጥራይ እዩ ነይሩ። እቲ ኩሉ ምድንጋር ነታ ንመስዋእቲ ንክትበጽሓ እዩ። ተዓሊም ተወዲኡ ምስ ዓበይቲ ኮንካ ወዲእኻያ ማለት እዩ። ኣየ እስከ ንኺድ። ኣራይ። ሕጂ ተዓሊም 3 ወርሒ ድኸውን ኣቢልና ተዓሊምና ኢና። ጸጊብና ኢና ተዓሊም። ሕጂ ተዓሊምና ንውዛዕ። ሕጂ ክንውዛዕ ከለና ዳሊ ከም መራሒ ሓይልና ኮይኑ መንገዲ ንኸይድ። ሕጂ ክንከይድ ከለና፣ ሕጂ እውን እዚ ናይ ተጋድሎ ሓርነት ኩነታትሲ ይጸልየና እዩ ማለት፣ ሓደሽቲ ስለ ዝኾኑ ካብቲ መንገዲ ቁሩብ ኣርሕቕ ኣቢልኩም ናብ ገምገም ባሕሪ ኣሳግርዎም፣ እዚ ውሰድዎም ተባሂሉ ብገምገም ባሕሪ ኢና ሕጂ እውን ንምለስ ዘለና ማለት እዩ። ሕጂ ኣብ እንዳኸድና ብጽምእን ብጥሜትን ሽግር ይመጽእ። ኣብርኹ እንድሕር ተባሂልካ ሰብ ተሪፉ ብረትካ ደርቢኻ ከምዚ ኢልካ ኣብኡ ኢኻ ትድቅስ። ሕጂ ኩሉ ምስ በዝሐ እቲ ዳሊ በትሪ ቆሪጹ፣ ያላ ሓደ ሰብ ብረቱ ከይደርቢ፣ ያላ ሒዝኩሞ ክስታይ ትኸዱ ይብለና፣ ኮብኪብና፣ እቲ ትግረ መሪሕና ነይሩ። ማይ ኣበይ ኣላ እታ ማይ ጥራሕ ኢና ንብሎ ንሕና። ብጽምኢ ጎረሮና ዳርጋ ኣብ ደይ ንዛረበሉ ደረጃ በጺሑ። ህህ ትብል ከምዚ ክስታይ። ካብኡ ንኸይድ፣ ንኸይድ፣ ዳርጋ ናብ 11 ናይ ምሸት ይኸውን ማለት እዩ። ሕጂ ኣብኡ በጺሕና፣ ሕጂ ሓንቲ ማይ ንረክብ ኣብኡ ዕቋር እያ። ከምዘን ከፍቲ በቃ ኣብኡ ኣቲኻ ብኢድካ ትሰቲ። ብኢድካ ገሊኡ የምልስ ኣብኡ፣ ገሊኡ ይሰቲ። በቃ ረዊና ብዝኾነ በቲያ ግዜ እቲኣ ረዊና። ንጽባሒቱ እንተረኣናዮ እቲ ማይ ዓቒሩ ነበረ፣ ሓሳኹን ገለን ዘለዎ። ዓኽ እንተበልካ ድማ ደም ኢኻ ቱፍ ትብል። ናይቲ ትረቦ ጽምኢ ስለ ዝነበረ። ብዝኾነ ከፍቲ ሓሪዶም እናብኡ በሊዕና። ኣነ እኳ ዋርድያ ነይረ ምስ ሰለስተ ርእሰይ። ደሓር ተበገስ ምስ ኮነ ኣብ ድስቲ ሒዞምልና መጺኦም እቲ ስጋ እንዳበላዕና መንገድና ጉዕዞና ቀጺልና ከባቢ ኣፍዓበት ንኣቱ ማለት እዩ። እንታይ እያ እዚኣ ሕጂ? ጋንታ ድያ? ሓይሊ ድያ? መስርዕ ድያ? ሓይሊ እያ። ሓይሊ። ድሮ ቅርጽኹም ሒዝኩምሲ ተጋደልቲ ኮንኩም ኢኹም። በቃ ብረትና ሒዝና ጠያይትና ኣለና፣ ሰራዊት ኢና ዘለና ማለት ተጋዳልቲ። በቃ እታ ትብህጋ ዝነበርካስ እወ። በጺሕካያ። እያ። ሕጂ ብጣዕሚ ሕጂ እቲ ድልየት እንድዩ ነይሩ፣ ድልየት ሓያል እዩ። እንድሕር ደኣ ድልየት ሃልይካ ኩሉ ነገር ትበጽሖ ኢኻ። ሕጂ ኣነ እዚ ንኸምዚ ክበጽሕ ብጣዕሚ ድልየት ስለ ዝነበረኒ እዚ ኩሉ ሰጊረ ዋላ ጽምኢ ይኹን ጥምየት እንዳሰገርናዮ ንኸይድ ነርና ማለት እዩ። እሱ እዩ ሕጂ ተጋዳላይ ንኽትከውን ዝነበረካ ፍጥረትን ተፈጥሮን ኣጥፊእኻ እዩ ዝኽወን ነይሩ ማለት እንድዩ። ሕጂ ኣብቲ ንሕና ዘርከብናሉ መንግስቲ ምስ ኣኸለ ህዝባዊ ግንባር እዩ። እቲ ዝያዳ እቲ ወለዶ ክፈልጦ ዘለዎ ኸዓ እዚ ኣብ ኩሉ ዘይብሉ ህዝባዊ ሓይልታት ውሑስ ስንቂ ይብሉን ዕጥቂ ይብሉን እቲ ወንን ኒሕን ዝሓዙ መንእሰያት ጥራይ ሒዙ እዩ በዚ ኸርተት ሓይልኹም ኣፍዓበት እያ በጺሓ ማለት እዩ። እወ፣ ከባቢ ኣፍዓበት በጺሕና ኣለና ሕጂ። እዋ። ሕጂ ከባቢ ኣፍዓበት ምስ በጻሕና ናይ ወዲ ፍላንሳ ማለት ኢሳያስ ወዲ ፍላንሳ ስዉእ ኢሳያስ። ሰለስተ መስርዕ ሒዙ ይመጸና ኣብኡ ኣብቲ ከባቢ መን ሽሙ እዚ ኣፍዓበት። ሕጂ ምስ መጸና ተኽሊጥ ጌርና፣ እሳቶም መራሕቲ መሳርዕ ተሓጋገዝቲ ገለ እዮም ክኾኑ ዝኽእሉ እምበር ብዙሕ ክስታይ ኣይኮነን፣ ውሑዳት እዮም ነይሮም። ዋላ እቲ መስርዕ ንብሎ ዘለና ሓይሊ እያ፣ ከምዚ ንዓይ ተረዳእኒ ሓይሊ እያ ትበሃል ነይራ። እቲ ናይ ደረጃታት ኢሳያስ ፍላንሳ። እወ፣ ደረጃታት ታሕቲ ስለ ዝነበረ ከምቲ ጸኒሕና ንመጾ ደረጃ እቲ ህዝባዊ ሓይልታት ሲ መድረኽ ብመድረኽ ኣበይ ኣብ ዝለዓለ ደረጃ ሓይሊ ከም ዝበጽሐ እንድዩ ከረድኣና። ሕጂ ኣብዚ ውሑዳትን ሰለስተ መስርዕን ሓንቲ ጋንታ ንብሎ ብድሕሪኡ ከም ጋንታ ንሓስቦ ዝነበርና፣ ሽዑ ግን ሓይሊ ኮይኑ ጸኒሑ እዩ። እቲ ዓቕሚ ሰቦም ውሑድ ስለ ዝኾነ እዚ እተን ሰለስተ መስርዕ ትብለን ዘለኻስ ጋንታ ጋንታ ተሓሲበን ሓንቲ መስርዕ ጋንታ ኮይና ማለት እዩ። ስዉእ ኢሳያስ ፍላንሳ ኸዓ መራሕ ሓይሎም ኮይኑ እዩ። ሕጂ መጽያ ተኽሊጥ ጌርኩም። ተኽሊጥ ጌርና። ሕጂ ቅርጽና ቀይርና ኢና ማለት ሲ ከምቲ መስርዕ ሰለስተ ደይኮነ መስርዕ፣ ጋንታ ሲ ሰለስተ መስርዕ እያ ክትኸውን ደላ። ሓይሊ ድማ ትሽዓተ መስርዕ እያ ሕጂ ቆይማ ደለና ማለት እዩ። በዚ ደለናዮ ደረጃ ሕጂ እዚ ብርኩታ እንዳገበርና ሓደ ሓደ ግዜ ድማ ጾምካ ትሓድር፣ ሓደ ሓደ ግዜ ድማ ትቐትል እዚ ክስታይ እንስሳ ዓገዜን መፍለስ ገለ እንተረኸብካ ዓገዜን ትቐትል። ብኸምዚ እንዳገበርና ሩዝ እውን ሽዑኡ ካብ በዓል ከባቢ ካብ ኣፍዓበት ይመጻ ነይረን። ምስታ ስጋ ጌርካ ሓደ ሓደ ግዜ ትበልዐን ማለት እዩ። ሕጂ እዚ መብዛሕትኡ ኩነታት ክመጽእ ከሎ እዩ ዝመጽእ ነይሩ እምበር ብዙሕ ኣይኮነን እቲ ሽዑኡ። ምግብስ ውሑስ ኣይኮነን። እሱ ግድን እንድዩ ምስቲ ፈላሚ ውድብ እዩ ተተይ ዝብል ዘሎ እግሪ ዝተክል። ስለዚ ኢሳያስ ፍላንሳ ኣዛዚ ሓይልኹም ኮይኑስ ድልድልቲ ሓይሊ ቆይምኩም ማለት እዩ። ናታ ክኸውን ጎይታ ሓሪኒ ስቤን ዓቕሙ ክብል ዝዓቕኒ ኧረ ብደሚኡ ዋሕስ ፍቕርና ሰብ ዓቕሚ ይብሉን ክፈላልየና። ሕጂ ኮሚሽነር ዘበነ ታዕሊም ተወዲኡ ፈተነታት ሰጊርካያስ ብቑዕ ተጋዳላይ በዓል ጠበንጃ ኮንካ ሓይሊ ኢሳያስ ፍላንሳ ኮንኩም ማለት እዩ። ንኢሳያስ ፍላንሳ ኣነ መራሕ ብርጌድ ሓደ ውሩይ ኣዛዚ ሰራዊት የርኪበሉ። ንስኻ ከዓኒ ሰለስተ መስርዕ ሒዙ መጺኡስ መራሕ ሓይልኻ ኢኻ የርኪብካሉ። ንስኻ ወዲ 17 ዓመት ኢኻ። ወዲ ፍላንሳ እውን ካብቶም ፈለምቲ ህዝባዊ ሓይልታት ቆልዓ ህዝባዊ ሓይልታት እዮም ዝብሉና። ከመይ ኣርኪብካዮ? እንታይ ይመስል? ወዲ ክንደይ ዓመት ኸውን? እንታይ ይኸቲ ባህርያቱ? ቁርብ ንገሮም ዝወለዶ። ወዲ ፍላንሳ ሕጽር ዝበለ ጨሓም ከደራይ ዓይነት ሰብ እዩ ነይሩ። ሕጂ እሱ ደቐቕ ኢሉ እዩ፣ በሊሕ እዩ፣ ብጣዕሚ ትኩር ሰብ እዩ፣ ብጣዕሚ ሓያል እዩ። ንዓኻ ድሌትካ ኣብኡ ከሎ ይፈልጠካ እንታይ ኢኻ ከም ደለኻ። ዋላ ምስኪንክን ኢልካ ክትመጽእ እንድሕር ደለ ተኾንካ ማንጀሰይ ንዓሞ ገለ ኢሉ ጽቡቕ ገይሩ እዩ ቀሪቡ ሓሳባት ይህበካ። ሕጂ ሓደ ግዜ ሲ ምስ ሳልሳይ ርእሱ መግቢ ክደሊ ኢሉ ይኸይድ ኣብቲ ከባቢ። ሕጂ ምስ ከደ ሙሉእ መዓልቲ ውዒሉ፣ ምኽንያቱ ናይ ሳሕል ዓዲ ኣብዚኣ ሓሙሽተ እንድሕር ረኺብካ ነዊሕ ድሕሪ ፍርቂ ሰዓት ድማ ሓሙሽተ ከምኡታት እንዳገበርካ ኢኻ ትእክበን ተን ገዓት። ሕጂ ገዓት ሙሉእ መዓልቲ ውዒሎም ይመፁ። ክንደይ ገዓት ሒዞም? ክንደይ? ሰለስተ ገዓት እየን ዝበሃላ ንሳተን። ሕጂ እዘን ሰለስተ ገዓት እዚኣተን ኣምፂኦሞን፣ ንሕና ድማ ዓገዜን ቀቲልና ፅቡቕ ጌርና በሊዕና ኢና ዘለና። እዋይ ደቀይ፣ ጥሜት ዶ ቀቲለኩም ኢሉ መፂኡ፣ ኣንታ ከመይ ውዒልኩም ገለ ኢሉ ይመፀና ማለት እዩ። ዋይ ደቀይ፣ ዋይ ደቀይ እንዳበለ ይመፅእ። ወይ እስኻ እምበር ምስ እዞም ብፆት ሕማቕ ውዒልካ፣ ንሕና ደኣ ኣብዚ ቀቲልና ዓገዜን ፅቡቕ ጌርና ተመሲሕና እንዲና ውዒልና። ንዓሞ ኢልና ሒዝና ካብቲ ደቐለናዮ ኣትሪፍናሎም ኔርና፣ ካብኡ ይበልዕ ማለት እዩ። ብድሕሪኡ እተን ገዓት ከማን ማይ ኣብ መንጎኡ መፂና፣ ኣብቲ ገምገም ባሕሪ ኣዚ ውሕጅ ይሓልፎ ነይሩ ቦታ፣ ኣብኡ ጌርናየን። ረንኬት ነይሩ፣ ነብሲ ወከፍ ረንኬት ጌርና እንዳዓቐልና እል ኢልና ካብቲ ሩባ። እቲ ገዓት ከም ግቡእ መኣዲ ተኺልካ ኣይኮንካን ትበልዖ። ከምዚ ገይሩ ሓደ ኣብዚ ተሰሪዕካ እንዳኸድካ ነንእሽተይ ነንእሽተይ እንዳገበረ ይህበካ፣ ብኡ ጌርካ ትኸይድ። ወቲ ገዓትሲ መብልዒ ዝበሃልሲ ይብሉን፣ ተጋዒቱ ጥራይ እዩ መፂኡ። ጌርካ ኢኻ እሞ፣ እወ፣ ልክዕ። ወግን ኮሚሽነር ኢሳያስ ፍላንሳ ሓደ ካብዞም ሕጂ ብህይወት ዘለዉ ኣዘዝትና ክንድኦም እዩ። ዕድሚኦም ኣወራሪድካ ክትሪኦ ከለኻ ነቲ ብርጌድ ዝበሃል ዕድመ ክሕዝዎ ከለውስ ደቂ 26፣ 25 ንብዙሓት እውን ሓትት እየ ኣነ። ኢሳያስ ፍላንሳ ወዲ ክንደይ ዓመት ኸውን ሽዑ? ወዲ ፍላንሳሲ እንተኾነ ወዲ 20፣ 21 ኣቢሉ እዩ ዝኸውን። ካብኡሲ ኣይሓልፍን። እዚ ሕጂ ረእዮ። እወ፣ ክኸውን ከኣ ኣለዎ። ምኽንያቱ በዓል ኮሚሽነር እቶም ንኣሽቱ ኢኹም ደቂ 17 ዓመት። እቶም ቁርፍርዝን ዝበሉ ትብሎም ዘለኻ ከኣ ንደቂ 18፣ 19። እቶም ኣዘዝቲ ነቲ ሓላፍነት ሒዞምሲ ኢሳያስ ፍላንሳ ዋይ ደቀይ ኣታ ጥሜት ዶ ቀቲለኩም ኢሉ ኣዛዚ እዩ። ፈቖዶ ኣጉዶ እንዳኸደ ገዓት ክደሊ ነተን ገዓት ሒዙ ክመጽእ ከሎ እቲ ዓንተወይ ነዕልለሉ ዝነበርና እቲ ምትሕልላይ፣ በቃ ቅድሚ እቶም ንስኻ ትመርሖም ምብጃው እንድዩ ካብ ሳሕል ኣስመራ ኣብጺሕና ክኸውን ዝኽእል። ብድሕሪኡ ሓይልኹም ከባቢ ኣፍዓበት እያ ሒዛ ዘላ። እንታይ መጸ እስከ? ጽቡቕ። ብድሕሪኡ እዚ ጸላኢ ንሳሕል ወሪዱ ኣሎ ይበሃል። ሕጂ ጸላኢ ወሪዱ፣ ንሕና ድማ ክንዓግቶ ካብ ኔው 800 ዝበሃሉ ሽዑ ተዓለሙ ነይሮም፣ ብኡ ሃሪሞሞ ክምለስ ከሎ ንሕና ድማ ኣብ መንገዲ ዝተረፈ ክንሃርሞ እቲ ዕላማ ነይሩ። ድፋዕ ሒዝና ኪኖ ኣፍዓበት። ኣፍዓበት ንኸይኣቱ ክትዓግትዎ? ኣፍዓበት ንኸይምለስ እዮም ክትዓግትዎ? ልክዕ። ሕጂ ኣብኣ ነዊሕ ግዜ ጌርና፣ ጸላኢ እውን ቀልጢፉ ቀልጢፉ ክኸይድ ኣይከኣለን። ምኽንያቱ ሎሚ ኣብዚኣ ሓደ መዓልቲ ክልተ መዓልቲ ይውዕል፣ ብድሕሪኡ ይቕጽል፣ መሊሹ ከምኡ እንዳገበረሲ ደንጉዩና። ሕጂ ግን ንሕና እንታይ ጠርጢርና፣ እዚ ጸላኢሲ ኣብዚ ከምዚ ሒዞም ኣለዉ፣ ክዓጽዉኒ ይኽእሉ እዮም ኢሉ ዝፈለጦ ነገርሲ ነይርዎ እዩ። ስለምንታይ ኣብኡ ኣብ ሓደ ቦታ ኮፍ ምባሉ ነዊሕ ግዜሲ፣ ከምኡ ኢና ገምጊምና ማለት እዩ። ኣብ መጨረሽታ እምበኣረይ ቦታ ይቀየር ተባሂሉ፣ ነፍዓበት ብጎኒ ንየማን ገዲፍና ብጸጋማ፣ ካብ ኣፍዓበት ሓሊፍና ቦታ ድፋዕ ንሕዘሉ ማለት እዩ። ጸላኢ ድማ ኣትዩ የለን ግዲ ሰሚዑ ሽዑ ቀጥታ ናብ ኣፍዓበት ይኣቱ። ካብ ኣፍዓበት ንኸረን ቦታ ይብገስ ማለት። ሕጂ ካብ ኣፍዓበት ሓያል መንገዲ ምስ ከድና፣ እዚ ቦታ ኣላ፣ ኣብታ ጨው፣ ናይ ማይ ጨው ዘለዋ ቦታ፣ ኣብታ ኺና ድፋዕ ሒዝና ኣብኣ ንጸንሖ። ሕጂ እውን ጸላኢ ኣይቀሰነን። ምኽንያቱ ኣብዚ ክጸንሑኒ ይኽእሉ እዮም ኢሉ፣ እቲ ኣጽዋራቱን መኻይኑን ድሕሪት ገዲፉ ናባና ይኣቱ። ብእግሪ ኣቱ። ብእግሪ። ሕጂ እቲ ናህና መደብ ዝነበረ ድማ እቲ ጸላኢ ይኣቱ ምስ ንብረቱ እሞ ብድሕሪት ክጅመር እቲ ኲናት እዩ መደብ ነይሩ። እሱ ግን ጠርጢሩ ድዩ ዋላ ፈሊጡ እቲ ኣጽዋራቱ መኻይኑ ድሕሪት ገዲፉ ብኣካል ኮማንዲስ እዩ ድማ ነይሩ። እቲ ሓያል ሰራዊት ኮማንዲስ እዩ ነይሩ። ሕጂ ደቂ ሓሊማ እንዳበለ እንዳቀተልካዮም እዮም ትኽ ኢሎም ዳኣትዉኻ። እንታይ እንስሳ ድዮም ሰብ ኢኻ ትብል? ብጣዕሚ ይገርመካ እዩ። በቲ እንዳቀተልካዮም በዚ ድማ በልዎን ጥራሕ ደቂ ሓሊማ እዮም እንዳበሉ ኣትዉ። ን3 ሰዓት ዝኸውንሲ ብኸምዚ ኲናት ኣካይድና። ናይ መጀመርያ ውግእ ኢኹም ትገጥሙ? ናይ መጀመርታ ውግእ እያ እዚኣ። እወ። ሕጂ እቲ ዘመክሖም ዘሎ እውን ኮማንድሲ ብኣካላዊ ብቕዓት ብዕጥቅን ስንቅን እሞ ብሌቓት ዘይኮነ እስራኤል ዝተዓለመ ጎበዝ ናይዚ ሃገር እዩ። ሕጂ እቲ ንዕቀት እዩ ዋላ እንዳቐተልኩሞም ነዛ ክሕዙኹም ዝጎዩ ዘለዉ ማለት እዩ። እዎ፣ ሕጂ እንታይ ድብል ነይርዎ መስለካ? እንድሕር ብኣካል ተጋዳላይ ኣምጺኻ፣ ወንበዴ እንድሕር ኣምጺኻ፣ ሽመት ኣለዎ ድወሃቦም ንሳቶም። ሕጂ ምእንቲ ሽመት ንኽረኽቡ ተባሂሉ ንሳቶም ብኢዶም፣ ብኢድና ክሕዙና እዮም ዝደልዩ። እንዳቀተልካዮም ደኣ በዚ እንዳወደቐ እንዳረኣዮ ትኺሊ ምስኡ ንነበረ ክኣትወካሲ፣ ብጣዕሚ ሓደ ሓንጎል ዘለዎ ከምኡ ክገብር ኣይክእልን። ግን እታ ሽመት ትበሃል ነገር ተሕምሞም ስለ ዝነበረት ንዓኣ ንኽረኽቡ እዚ ቀጥታ ክኣትዉና፣ ንሕና ነውድቖም ክኣትዉና ናይ 3 መዓልቲ፣ ናይ 3 ሰዓት ኲናት ጌርና ማለት እዩ። ብድሕሪኡ ምስ በርትዑና ንየማን ጸጋምን ተኣሊና እታ መንገዲ ገዲፍናሎም ንኸይድ። እዋን። ዋ፣ እሱ እዩ እኮ ሕጂ። እስኹም ቆልዑት እንታይ ዝበሃል ኣሎ መሲልካ? ቆልዓ ስኹም እዩ ዝብል። እንተወደቕኩ ቆልዓ፣ እንተውደቕኩ መርዓ እዩ ዝብል ቆልዓ። ንስኻትኩም ነታ ናጽነት ታዘዝኩ ትብሉ እሞ ቆልዑት፣ እቶም ገና ነቲ ፖለቲካዊ ንቕሓትን እቲ ሃገርን ናጽነትን ዘየማዕደዉ ከኣኒ ደቂ ሓሊማ እንዳበሉ ክጎይሙ። እዚ 75 እዩ ማለት እዩ። እዎ፣ 75 እዩ። 75። ሕጂ ሓይልኹም ኣበይ ናብ ክልተ ተገሚዑ ጸላኢ ሓሊፉ እዩ? እዎ። ንሕና ሕጂ እቶም ክትከይድ ከለኻ ንጸጋም ዝነበርና፣ ንጸጋም ወገን ተኣሊናሎም፣ እቲኦም ድማ ናብቲ ተኣልዮም፣ ደሓር ኣብ ተራኺብና ማለት እዩ። እቲ ጸላኢ ምስ ሓለፈ ተራኺብና። ሓይልኹም ናበይ ኮነ ሽዑ ጉዕዞ? ሕጂ ጉዕዞ፣ እቲ ጠያይት ዝነበሮ ቦታ፣ ኣብቲ ቅድም ድፋዕ፣ እዚ ሒዝናሉ ዝነበርና ድፋዕ፣ ኣብኡ ደቐበርናዮ ነይሩ። ጠያይት። ሕጂ ክልተ ሰባት ጠያይት ሒዝና ከነምጽኦ ንለኣኽ ማለት እዩ። ሕጂ ምስ ተለኣኽና፣ ከይድና ገባር ረኺብና፣ ከምዚ ኣለና ጥይት ከተምጻልና ኢልና ምስ ጎመሉ ሒዝናዮ ንኸይድ። ንዑ ፌህርና ኣውጺእና፣ ነቲ ዝነበረ ጠያይት ጽዒንና ተበጊሽና። ሕጂ ጸልሚቱ፣ መሬት ጸልሚቱ። ሕጂ ምስ ጸልመተ ትኽ ኢልና ኣብቶ ነፍዓበት ንኣቱ ናብቲ ኣምሓራይ ስሒትኩም መንገዲ። እወ። ሕጂ እንዴ ማነው ኣንተ ገለ ክብሉ ዘረባ ንሰምዕ። ጠፋእና። ሕጂ እቲ ክስታይ እቲ ገባር ነቲ ገመል ኣብ ሩኽ ኣቢልዎ። ደሓር ጺን ተበልና ኣብኡ ይዘራረቡ። እሞ ጠፊእና እንዲና፣ ናብኦም እንዲና ደኣ ኣቲና። በሉ ንዑ ኢሉ ሕጂ ሒዝና ንድሕሪት ንምለስ። ንድሕሪት ተመሊሽና፣ መሊሽና ተጠዊና ናብቶም ብጾትና ንሕወስ። ጠያይቶም ጽዒኖም ንሕና ሕጂ ደኺምኩም ኢኹም ዘለኹም፣ ምሳና ኣይትኸዱን ኢኹም ተባሂሉ፣ እቶም ካባና ክልተ ጋንታ ዝኾና ይኸዳ ማለት ንመሊሸን ክዓጽውኦ ኣብ ጸባብ። ከርክብኦ። እወ። እቲ ጸላኢ ብጣዕሚ የስግኦ ስለ ዝነበረ እቲ መንገዲ፣ ሎሚ ሓደ መዓልቲ ኣብቲኣ ከይዱ ከምኡ ይሓድር ይውዕል፣ ከምኡ እንዳበረ ይኸይድ ስለ ዝነበረ፣ እቶም ብጾትና ድማ ድፋዕ ሒዞም ምስ ተጋድሎ ሓርነት ኣብ ጸባብ ይጸንሕዎ። ኦኬ፣ ሕጂ እወ። ምስ ተጋድሎ ሓርነት ኤርትራ እዚ ደሓን ዝኾነ ምቅርራባት ዝነበረሉ ግዜ እዩ ማለት እዩ። በዚ ኣጋጣሚ እዚ ሕጂ ናይ ህዝባዊ ሓይልታትን ናይ ተጋድሎ ሓርነት ኤርትራን ኮይኖም ፈቲኖሞ ክዓጽውዎ። ጽቡቕ። ብድሕሪኡ ኲናት ይጅመር። ኲናት ተጀሚሩ፣ ንቑሩብ ኳሕኳሕ ምስ ተባህለ ተጋድሎ ሓርነት ንጸጋም ገዲፎምና ይኸዱ። ጸላኢ ድማ ብድሕሪት ነቶም ብጾትና ይጥወዮም። ሕጂ ተጠዊዎም፣ ንሳቶም ድማ ነቲ ቦታ ገዲፎሞ ናባና ይመጹ ማለት እዩ። ሕጂ እውን ኣይሰለጠን ምዕጋቱ። እወ፣ ኣይሰለጠን። ሕጂ ከምዚ ኣኼባ ገይሩ ጉድለታትናን ዝነበረ ጸገማታትናን ተረዳዲእና ፈቲሕና፣ በሉ ንሕና ተጸዊዕና ኣለና፣ ንኸይድ ኣለና ንሳሕል፣ ንስኻትኩም ድማ ንኸበሳ ክትድይቡ ኢኹም ተባሂልና መምርሒ ይወሃበና። ሕጂ ኢሳያስ ፍላንሳ እዩ። እወ፣ ዝነግረና ዘሎ። ከምታ ዝመጻስ ኣሃዱ እቶም ሒዝዎም ዝመጸ ድዩ ሒዙ ከይዱ ዋላ ካባኻትኩም? ኖ፣ ኖ፣ ካብ እቶም ሒዝዎም ዝመጸ ንዕኦም ሒዙ እዩ ዝኸይድ። እወ፣ ሕጂ እዚ ንባዕሉ ሓደ መድረኽ እዩ። እቲ ህዝባዊ ሓይልታት በቲ ብሳሕል ኮይኑ እግሪ ተክል ኣሎ፣ በቲ ከዓኒ ከበሳ ከዓኒ ኣብ ህዝቢ ይቀላቐል ኣሎ ዝነበረሉ ግዜ እዩ ማለት እዩ። ብድሕሪኡ እዚ ምሕላብ ዝበሃል ቦታ ትፈልጡ እንድሕር ደኣ ኮንካ፣ እዚ በለስ ኣለዎ። ኣበይ እዩ ምሕላብ? ምሕላብ ደኣ ከረን ክትብል ከለኻ፣ እዚ ጀራዲን ዝነበሮ መካላሲ? ኢድ የማን፣ እወ፣ ሰምሃር ኢና ኣቲና ዘለና ሕጂ። ሕጂ ኣብኡ በለስ ምስ ረኸብና፣ እቲ ዓድታት ድማ ቀልጢፉ ከምጻልና ኣይከኣለን መግቢን በለስ። ሓደ ካብ ሱዳን ዝመጸ ዝነበረስ በለስ ኣይፈልጥን እዩ። ነቲ በለስ ኣውሪዱ ኣብኡ ከሎ ከምዚ ገይሩ በሊዑ። ምስ እሾኹ፣ ምስ እሾኹ፣ ምስ ገለ መሊኡ። እዚ ምስ ወግኦ፣ ውይ፣ ከምዚ ገይረ። እሾኽ፣ እምቧእ፣ ከምኡ ደይግበር፣ ንዓ ደኣ ከምዚ ኢልና፣ ሽዑ ጠቢሖም፣ ከምዚ ገይሮም፣ ቀሊጦም ከብልዕዎ ጀሚሮም። እሱ እሾኽ ኣውፂኦምሉ፣ እቶም ብጾትና ብኸምዚ ጌርና እቲ መግቢ፣ በለስ ስለ ተደረርና፣ ሕጂ ኣብኡ እቲ ጉዕዞ ንኸበሳ እዩ። ጉዕዞ ንኸበሳ ይመጽእ ማለት እዩ ድሕሪኡ። ሕጂ ከበሳ ንድይብ። ብኸበሳ ደይብና መሊሽና በዚ እታ ሰይድሺ ብኣ ጌርና ንዓላ ንኣቱ። ህዝባዊ ሓይልታት መንቀሊኡን መዕለቢኡን ዓላ እዩ ነይሩ፣ ደም እዩ ዝበሃል። ዓላ። ሕጂ ኢሳያስ ፍላንሳ ከይዱ እዩ ገዲፍኩም ንሳሕል ተመሊሱ። መን ደኣ ሒዝዋ ሓይሊ? ዳሊ ሕጂ ሒዝዋ ናብኡ ይሕውሰና ማለት እዩ። ዳሊ። እወ። ኣሕመድ፣ ስዉእ ኣሕመድ ዳሊ። ሕጂ ዓላ በጺሕኩም? ዓላ በጺሕና። ዓላ ሰለስተ ሓይሊ እየን ጸኒሐናና። ኣብ ዓላ? ኣብ ዓላ። እሳተን ድማ 12፣ 13፣ 4 ይበሃላ። መራሕቲ ናይዚኣተን ናይ 13 ፍስሃየ ወልደገብርኤል፣ 12፣ ንሕና እኳ ገፊላ ተወጊኡ ስለ ዝኸደ ወዲ ሸቃ እዩ ጸኒሕና። መሓሪ ሸቃ። መሓሪ ሸቃ ጸኒሕና። 4 ኢብራሂም ዓፋ። ከምዚ እዩ ነይሩ እተን ሓይልታት ብሰለስተ ሓይሊ ይጸንሓና። ንሕና ሕጂ ኣብዘን ሰለስተ ሓይሊ ፋሕ ንብል። ሓይልኹም? እወ። ኣነ ሕጂ 12 ይበጽሓኒ ብዚ። 12 ምስ መን እዩ? ምስ መሓሪ ሸቃ። ምስ መሓሪ ሸቃ። ክቡራት ተዓዘብትና፣ እዚ ኣብቲ ፈላሚ ግዜ ገና ኣብ እግሪ ምትካል ህዝባዊ ሓይልታት፣ በቲ ብተጋድሎ ሓርነት ኤርትራ፣ በቲ ከዓኒ ብገጅፍ ስርዓት ኢትዮጵያ እንዳተሃድነ እንከሎ ህዝባዊ ሓይልታት እዩ። እዞም ዝጥቀሱ ዘለዉ ከኣ ድሮ ብመስዋእቲ ምእንቲ እዛ ሃገር ዝሓለፉ እዮም። በዓል እብራሂም ዓፋ፣ ፍሳይ ወልደ ገብርኤል፣ መሓሪ ሸቃ፣ እዚኦም ኣብ ንሕና ዘርከብናሉ ከክንዲ እምባ ዝኾኑ ዓበይቲ መሪሕነት እዮም ጸኒሖምና። ዕድለኛ ኮይኑ ኮሚሽነር ግን ገና መራሕቲ ሓይልታት ከለዉ ስለ ዘርከበሎም እዩ። እዚ ሓደ ካብቲ ተዘርክብ ነይረ ኢሉ ዘቕንኣካ ዛንታ ስለ ዝኾነ ኢና ዝያዳ ኣብኡ ረጊጽና ንዕልል ዘለና። ሰለስተ ሓይልታት እየን ገና ቦጦሎኒ ዘይኮነስ ሓይልታት እየን ዝበሃላ ዘለዋ ሕጂ እውን። ሃየ። ብድሕሪኡ እዘን ሓይልታት እዚኣተን ከምኡ ኢለን ይጸንሓ፣ ከምኡ እንዳበልና እንዳኸድና፣ ብድሕሪኡ ሓደሽቲ መጺኦምና፣ ወርሒ 9 75 ተኽሊጥ ንገብር። ምስተን ዝመጻና ሓይልታት ሓደሽቲ፣ ንሕና ድማ ሰለስተ ሓይሊ፣ ክልተ ቦጦሎኒ ነቕውም ማለት እዩ። ዘበነ ቦጦሎንታት። መድረኽ ሕጂ ይልዕል ኣሎ። እወ፣ 75 ወርሒ 9። ወርሒ 9። ዘበነ ቦጦሎንታት። ቦጦሎንታት። ዝበሃል ዛንታስ እዚ መድረኽ እዚ ማለት እዩ። በቃ። ሕጂ ተኽሊጥ ጌርና፣ ኣነ ቦጦሎኒ 5 ይበጽሓኒ፣ መራሕያይ ድማ እብራሂም ዓፋ። ሳሩኽ ዝበሃል ነይሩ ምኽትል፣ ፍሳይ ወልደ ገብርኤል ድማ ኮሚሽነር ነይሩ። ናይታ ቦጦሎኒ 5። እወ፣ በዞም ሰለስተ እዚኦም እዮም ትቐውምታ ቦጦሎኒ። እንዳ 4 ድማ መምህር በራኽን ወዲ ወልደንኬል ሃይለ። እወ። ሕጂ ብኸምዚ ጌርና እቲ መስርሕ ተኽሊጥ ጌርና ብኸምዚ ይቐውም ማለት እቲ ቦጦሎንታት። ክልተ ቦጦሎንታት ቆይምኩም። መራሕቲ ሓይልታትኩም ዝነበሩ ኣዘዝቲ ቦጦሎንታት ኮይኖም፣ ህዝባዊ ሓይልታት ከዓ ካብ ዘበነ ሓይልታት ናብ ቦጦሎኒ ሰጊሩ ኣሎ። ሕጂ ኣብ ውሽጢ ሓደ ዓመት ክንዲ ምንታይ ዝኣክል ፍጻመታት እግበር ነይሩ? ተመክሮ ክኾነና፣ መምሃሪ ክኾነና ክእል እዩ እዚ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ምኽና፣ ሰብ ዓቕሚ ይብሉን ክፈላልየና። ካብ ፈለማ እግሪ ተኽሉ ትሒዙ ክሳብ ዘበነ ቦጦሎንታት ዝመጽእ ውሑድ እዩ እቲ ዓመታት። ብፍላይ 75 እሞ ከዓ ሓጻር እያ። ካብ ንስኹም ትዕለሙ ወርሒ 1 ትሒዝካ ክሳብ ወርሒ 9 ማእለያ ዘይብሉ ፍጻመታት እዩ። ካብ መሳርዕ፣ ጋንታ፣ ሓይሊ ቦጦሎኒ ኢኹም በጺሕኩም ሕጂ። ኣዘዝቲ ቦጦሎንታት ከዓ ነቶም መራሕቲ ሓይልታትኩም ዝነበሩ በዓል እብራሂም ዓፋ፣ ፍሳይ ወልደ ገብርኤል፣ በዓል ሳሩኽ ኩሎም ብህይወት የለውን። ምእንቲ እዚ ሕጂ እንታይ ነበረ ኢልና ነዕልል ዘለና፣ ነዚ ብርሃን እዚ ዝተሰውኡ ገዳይም ኣዘዝትና እዮም። እስከ ምስሎም ከ ሕጂ ሰለስቲኦም እዮም መራሕቲ ቦጦሎንታትኩም ኮይኖም። ቦጦሎን ምስ ኮንኩም ሕጂ ካብቲ ሓይሊ ትሽፍኖ ዝነበረት፣ ካብቲ ሓይሊ ትገብሮ ዝነበረት ዕማም እንዳዓበየ ክኸይድ እዩ ማለት እንዲ እቲ ዛንታ። ኣላልዮም እስከ እዞም ኣዘዝቲ ቦጦሎንታት ዝኾኑ ዘለዉ፣ እብራሂም፣ ፍሳይ ወልደ ገብርኤል፣ ሳሩኽ፣ ትገምጋም ደቂ ክንደይ ዓመት ኾኑ? ኣበየናይ ዕድመ እዮም ነዚ ሓላፍነት ዝሽከሙ ዘለዉ? ብእብራሂም ዓፋ እንድሕር ክንጅምር ኮይንና፣ እብራሂም ዓፋ እዚ ዓብዪ ጸኒሕና። ማለት፣ ዋላ ምስ ኢትዮጵያ ኣብ ሓይሊ ባሕሪ ናይ ኢትዮጵያ እውን ነይሩ እዩ። ዓብዪ እዩ ነይሩ ማለት፣ ዕብይ ኢሉ እዩ ነይሩ። ፍሳይ ወልደ ገብርኤል እውን ድልዱል ሰብኣይ እዩ ነይሩ። ነርስ እዩ ወፂ። ኩሎምሲ ኣብ ዓበይቲ እዮም ነይሮም፣ ደሓን እዮም፣ ማእኸሎት እዮም ነይሮም። ሕጂ ምስቲ እቶም ሰራዊት ዘለኹም ደቂ 17፣ 18 እዮም። እሳቶም ከዓ ደቂ 30 ዓመት ተኮይኖም ዓበይቲ እዮም። እዋ፣ በቃ። እምበር ብደረጃ ትምህርቲ እውን ምሁራት እዮም። ስዉእ ፍስሃየ ወልደገብርኤል ተምሃራይ ነርስ ድዩ ዋላ ነርስ እዩ ነይሩ? ከምኡ ዛንታ እዩ ዝሰምዖ። እብራሂም ዓፋ፣ ሜሪን ነይሩ። ኮሌጅ ወዲኡስ፣ ሓደ ካብቶም ፍሉጣት ኣዘዝቲ ሓይሊ ባሕሪ ኢትዮጵያ እዩ ነይሩ። ሳሩኽ ተመልሚሉ ዝዓበየ ሓያል ተመክሮ ዘለዎ እዩ እሱ ከማን ነይሩ። እወ፣ እሱ እዩ እቲ ናይ ትምህርቲ ዕድላት ዘይሰኣኑ፣ ጽቡቕ ዝኾነ ባይታ ዝነበሮም ንኹሉ ነቲ ባይታቲ ገዲፎም እዮም። ሕጂ እቶም ኣዘዝቲ ክኾኑ ዘሕርዮም ዘሎስ እዩ ኩሉ ተመክሮታቶም እዮም ከምዚ ትብሎ ዘላ። ሕጂ ኮሚሽነር፣ ኩሉ ነገሮም እንድዮም ከምዚ ስእሊ ክሰኣሉኻ ዘለዎም። ኣነ እኳ ንሳሩኽ እምበር ንበዓል ፍስሃየ ወልደገብርኤልን ንእብራሂምንሲ ኣርኪበሎም። ግን ኣነ ገና ተማሃራይ፣ ንሳቶም ከኣ ኣባላት ፖለቲካ ጽሕፈትን ካልእን ዓቢ ገፊሕ ዝስርሖም ስለ ዝኾነ ናይ ቆልዓን ናይ ኣቦን እዩ። እስኻ ግን ብዕድልካ ኮይኑሲ ናይ ቀረባ ሓለፍትኻ እዮም። ኣብ ባህርያት እስከ ገለ፣ ክንደየናይ ዕድል ከይትረኽቡ፣ ምኽንያቱ ፍጻመታት 75ን 76ን ናይ እንካን ሃባን እዩ። ነብሲ ወከፍ መዓልቲ፣ ሰሙን፣ ወርሒ ትርጉም ነይርዋ እዩ ነቲ ጉያ። ኣብ ባህርያቶም ግን ኣቋውምኦም፣ ባህርያቶም ገለ እስከ። ሕጂ ቅልጥፍ ኢልካ ዘይምዝራብ፣ ከይተሃወካ ንተጋዳላይ ምእላይ ባህሪ እዩ ነይርዎም። ማለት ዝሕል ኢሎም ብዙሕ ከምዚ ክሳይ ሕማቕ ነገርሲ ሪአሎም ኣይፈልጥ እያ። ውዕይዕይ ዘይብሉ። እወ፣ ሕጂ ኣብ ምእላይ ሓደ ግዜ ሲ ክነግረኩም፣ ኣብ ሰሳሕ ትበሃል ዓዲ ኣኼባ ጌርና፣ ቦጦሎኒ ምልእቲ ኣኼባ ጌርና። ሕጂ እንታይ ይብል ሓደ ተሲኡ፣ "እስኻትኩም ከመይ፣ እስኻትኩም እኮ ከምዚ ኢኹም" ኢሉ ብዙሕ ተዛሪቡ። ሕጂ እብራሂም ዓፋ ኮፍ በል ኢልዎ። "ኮፍ ኣይብልን እየ እታ፣ ኮፍ ኣይብልን እየ" ይብሎ። "ኮፍ በል።" ምስ ረብረበ እንታይ ኢሉ? "ኩልኻ ሓፍ በል" ኢለና። ኩላህና ሓፍ ኢልና። "ኮፍ በል።" ኩላህና ኮፍ ኢልና። ሕጂ እሱ ድማ ኮፍ ኢሉ ምሳና። ሓደ ፍታሕ ረኺቡሉ ማለት እዩ። እወ፣ እታ ኣተኣላልያ ከመይ ገይሩ ንሰብ ከም ድኣልሲ በሊሕ ሰብ እዩ ነይሩ። ሕጂ ብኸምዚ ገይሩሲ፣ ንዓ ተንፋሕኹ፣ ንዓ ክሳይ ኢኻ ክትብል ትጽበዮ ኖ? መምርሒ ተጥሒሱሲ እወ። በጥበል ኢኻ ትብሎ። እወ። ሕጂ ግን እሱ ኣተኣላልያ ብኸምዚ ዓይነት ኣተኣላልያ እዩ ነይርዎ። ከም ኣብነት። ሕጂ እወ፣ ጽቡቕ ኣላ። እወ፣ ሕጂ ብጣዕሚ ዝድነቕ ሰብ እዩ። ነቲ ንዕኡ ገሊጽካስ ክትውድኦ ኣይትኽእልን ኢኻ፣ ናይ በዓል እብራሂም ዓፋ። ፍስሐ ነዊሕ ገይሩ ድዩ ፍስሐ ወልደገብርኤል ከምሳኹም? ፍስሐ ወልደገብርኤል ኣብታ 13 እንድዩ ነይሩ። ኣብታ ቦጦሎንና እውን ስለ ዝነበረ ብዙሕ ክሳይ ግን ብሓፈሽኡ ከምዚ ናይ እብራሂም ዓፋ ኣተኣላልያ፣ ከምኡ ቁሩብ ውዕይ ኢሉ እንድዩ እሱ፣ ግን ጽቡቕ ገይሩ ይኣልን የብልን እዩ ነይሩ። እቲ ክትሪኦም ከለኻሲ ብጣዕሚ ኣብቲ ንኡስ ዕድሚኦምሲ ከምዚ ወለዲ ክኾኑ ይደልዩ። ናይ 1 ዓመት፣ ናይ 2 ዓመት፣ 3 ዓመት ዝዓብዩ ክንሶም፣ ብፖለቲካ ዝበሰሉ ክንሶም፣ በቲ ወታደራዊ፣ በቲ ግድምና እውን ገዳይም ክንሶምሲ ናይ ኣቦን ወድን ናይ ወላዲ ባህርያት ከርእዩ፣ ከምኡ እዩ እቲ ዛንታ ንዓና እውን ጸኒሕና። ቦጦሎንኹም በል እስከ። ሕጂ ቦጦሎንና ተኽሊጥ። ቦጦሎኒ ሓሙሽተ መጀመርታ፣ እንታይ እዩ እቲ ደረጃታት ሕጂ በጺሕናዮ። እቲ ሓይሊ ዝነበረ ናብ ቦጦሎኒ ደይቡ፣ ንጸላኢ ከርዕድ ዝጀመረሉ ግዜ እዩ ነይሩ። ሓይሊ እዩ። ኮሪዕኻ ትኸደሉ ዋላ ዘይትፈርሓሉ ንጸላኢ ደረጃ ኢና በጺሕና ዘለና ሕጂ። ሕጂ ንሕና በቲ ዝነበረና ሓይሊ ንመጀመርታ ግዜ ሰይድሺ ትበሃል ቦታ ንመጥቃዕቲ ንብገስ። ሕጂ መጥቃዕቲ ክንብገስ ከለና እብራሂም ዓፋ ተጸልኦ ሰብ እንተልዩ ይውጻእ ይብለና። ኩሉ ሰብ ድሉው ስለ ዝነበረ ተጸልኦ ሰብ ኣይነበረን። ኩላህና ከድና። ሕጂ ተሰሪዕና እንዳኸድና መጀመርታ እቶም ዝከላኸሉ በስመራ ዝመጹ ተበጊሾም ይኸዱ። ሕጂ መጥቃዕቲ ክትገብሩ ተኾንኩምሲ በስመራ ተደራቢ ሓይሊ ንኸይመጽእ ንዑ ሓሊፎምሲ ብቕድሜኹም ዝሓልፉ ማለት እዩ። እወ። ሕጂ ንሕና ብድሕሪኦም ተበጊስና መጥቃዕቲ ነካይድ። ሰይድሽ። ሰይድሽ እዚ ባር ባር ደርፎ፣ ልዕሊኡ ዘሎ በሪኽ ቦታ። ኣየናይ? እቲ በሪኽ ቦታ ካብ ባር ደርፎ። ባር ደርፎ እዛ መናፈሻ ዘላ ሕጂ? እወ። ሕጂ ልዕሊኡ ዓቢ ጎቦ። እቲ ጎቦ ሲ መዓስከር ነይሩ ማለት እዩ። እወ፣ መዓስከር ነይሩ። ካብ ሰሜን ንደቡብ ክትሓልፍ ከለኻ ይሰምዓኻ ስለ ዝነበራ እቲ ንዕኡ ክእለ ኣለዎ ተባሂሉ እዚ ስጉምቲ ወሲድና ሽዑ። ምኽንያቱ ኣየሕልፋኻን እየን፣ ድምፂ ገለ ትገብር። በየን እያ መሕለፊት ነይራ? እታ ባር ደርፎ በታ እታ ቢንቶ። እታ ቢንቶ ሩባ ምሽ ዕሙቕ ዝበለት። እወ፣ እዚ ሕጂ እኮ ኮሚሽነር ሰንበት መናፈሻ ናይ መርዓውቲ መዘናግዒ ገለ ኮይኑ ዘሎ ቢንቶ ብታሕትስ ኣላታ ብኣ ኢኹም ትሰግሩ ነይርኩም ማለት እዩ። እወ፣ ዋላ ብላዕሊ እውን ንሰግር እንዲና በታ ባር ድርፎ ዘላ ብኣ ጌርና ስንጥቕ ኣቢልናያ። ወይ ንድርፎ ትሰግሩ ወይ ከዓኒ ንደቡብ። እወ። ሕጂ እቲ መጥቃዕቲ፣ ነቲ ጸላኢ ንምድኻም እቲ መንገዲ ክእለ ክጸሪ ተባሂሉ እዩ ስጉምቲ ተወሲዱ ማለት እዩ። ሽዑ እቲ ኲናት ይካየድ፣ ብርቱዕ ኲናት። ንሕና እዚ ጉዕሽ ዝበሃል ሓደ ኮማንዲስ ነይሩ። ፈጺምካ በልወን በልወን እንዳበለ ብላዕሊ ጠያይት፣ ንሕና ብታሕቲ ከምዚ ኢልና፣ እቲ ጠያይት ላዕሊ እዩ ዝሓልፍ ነይሩ። ንሕና ግን ኣብኡ ኢና ተጸጊዕና ዘለና። ጉዕሽሲ ኮማንድስ ናይ ጸላኢ እወ። መድፍዓጂ ክኸውን ኣሎ ማለት እዩ። መድፍዓጂ እዩ ነይሩ። ሕጂ ብሞምቦ ኣቲና፣ በቃ ኣነ ጉዕሽ ኣነ ገለ ክብል ምስ ሰምዖ ሓደ ኮማንዲስ ምሳና ነይሩ። ጉዕሽ ነብስኻ ከይተጥፍእ እብሎ። ዋእ እሞ ኣብዚ ዝፈልጡኒ ኣለዉ እዮም ጉዕሽ ድብለኒ ኢሉ ኣብኣ ከሎ ኢዱ ይህብ። እቲ ንብረትን እቶም ኣብኡ ደቐተልናዮም፣ ደሓዝናዮም ሒዝና ንወፅእ ማለት እዩ። ተደምሲሱ እቲ መዓስከር ማለት እዩ። ሲሱ እቲ ጸላኢ፣ ንሕና እቲ በዓል ጉዕሽ ተማሪኹ ማለት እዩ ሽዑ። ኢዱ ሂቡ ዋላ ተማሪኹ? ተማሪኹ። ሕጂ ግን ረእዮ። ጉዕሽ ኮማንድስ እዩ ኤርትራዊ። እወ። እቲ ምሳኹም ዘሎ ከዓ ኮማንድስ እዩ፣ ተጋዳላይ እዩ። ተጋዳላይ። ፈልጦ እዩ ማለት እዩ። ኣነ ጉዕሽ ኣነ ኢሉ ክፍክር ከሎ፣ ክዘልል ከሎ፣ ጉዕሽ ነብስኻ ከይተጥፍእ ኢድካ ሃብ ምባሉስ ሓንቲ ተራ ተጻዊቱ ማለት እዩ። ወይ እሞ እዚኦም ዝፈልጡን እዮም ማለት እዩ። እቲ ናይ ንቕሓት ጸገም እዩ፣ እቲ ምስ ጸላኢ ኮይኑ ክቐጽል ጸኒሑ። ግን ድሮ ሕጂ ከምቲ ዝበልካዮ ካብ ሓይሊ ቦጦሎኒ መጺኡስ ነብሱ ክኢሉ፣ ክዓግተኒ ዝኽእል የለን ዝብል ኣፍ ልቡ ነፊሑ ዝኸይድ ኣሃዱ በጺሑ ማለት እዩ ህዝባዊ ሓይልታት። ልክዕ። መዓስከር ተደምሲሳ። እወ። ናበይ ከድኩም? ንድሕሪኡ ንዓላ ኢና ንኸይድ። እቲ መበገሲ ንዓላ እንድዩ። ንገበርካ ጌርካ ናብ ዓላ ኢኻ ትኸይድ። ዓላ ዝኾነ ጉድለታትካን ገለመለያን ኣሪምካ ድማ መሊሽካ ንላዕሊ ትወፅእ። ካብ ዓላ በዓል ጾሮና ኩሉ እቲ ቦታታት ንኸዶ ነርና፣ ኣብ ትሕቲ ቁፅፅርና እዩ ነይሩ። ኩሉ ቦታታት ስጋብ ሰራየ፣ እዚ ኩደ ፈላሲ ብኡታት እውን ንኸይድ ነርና ኢና። ኩሉ ቦታና እዩ ነይሩ እቲ ቦታታት። ከምዚ እንዳበልና ኢና ንኸይድ። ናታ ክኸውን ጎይታ ሓሪኒ፣ ስቤት ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ምኽና፣ ሰብ ዓቕሚ ይብሉን ክፈላልየና። ድሕሪኡ፣ ዘማች ዝበሃሉ፣ 76 ዘማች ዝበሃሉ ብበዝሒ ገባር ወዲ ገባር ኣኻኺቡ እዩ፣ ብረት ኣለዎም። እቲ በርበረ ገሊአን ድሓዛ፣ መስፈ ድሓዛ፣ ክንደይ ክስታይ ሓይሊ ኣኻኺቡ እዩ መፂኡ። ደድረኸብኩሞ ቅተልዎ ኢሎም መግለፂ ተዋሂብና እዮም ድብሉ እሳቶም እቶም ድማረኽናዮም። ሕጂ እሳቶም ኣብ ኣበይ ቦታ እዩ እዚ ሕጂ? ኣብ ብዘት ድበሃል። ብዘት። እወ፣ ትግራይ እዩ። ሕጂ ኦኬ፣ ንሕና ከባቢ ጉርስርናይ ማለት እዩ። እወ፣ ከባቢ ጉርስርናይ። ሕጂ ስለምንታይ ኢና ኣብ ብዘት ከድና ኣጥቂዕናዮም እንድሕር ደኣ ተባሂሉ፣ እዚ ኣብ ኤርትራ ከይኣተዉ ግፍዒ ከይፈጸሙ ኣብ ትግራይ ኮለና ከነጥፍኦም ስጉምቲ ተወሲዱ። ቦጦለንኹም እዩ ሕጂ ኣትዩ ዘሎ። ቦጦለንና ኣትዩ። እዚ ሕጂ ከም ዛንታ ዋላ ዳሕራይ እውን ራያ ዓዘቦ እዮም ዝበሃሉ፣ ደርጊ ማእለያ ዘይብሉ ህዝቢ፣ ማእለያ ዘይብሉ ህዝቢ፣ ማእለያ ዘይብሉ ብረት ኣዕጢቑ፣ እቲ ብረት ዘይረኸበ ኸዓ ካብ ገዝኡ ፋስ ድዩ፣ ጉራዴ ዘለዎ ድዩ፣ ጎዞሞ ዘለዎ ድዩ፣ ከምዘን ዝበልካየን እውን ኣንስቲ ከይተረፋ መስፈ፣ በርበረ፣ ገለ ዝሓዛ፣ ኤርትራ ጨርቅን ወርቅን እያ፣ ዝረኸብኩሞ ንዓኹም ተባሂሎም ዝተበገሱሉ ግዜ እዩ እዚ። እንታይ እዩ እቲ ምኽንያት ትብሎ? ሽዑስ ገለ ምኽንያት ነይርዎ። ንገለ መዝሚዙ እዩ ደርግ ነዚኣ ክስታይ ገይርዋ። እወ፣ ሕጂ እንታይ እዩ እሱ ዝብል? ነንሕድሕዶም ስምምዕ የብሎምን። ንስኻትኩም ኣቲኹም ዋላ ሓንቲ ድኽልክለኩም ሓይሊ የለን። ትኺልኩም ኣቲኹም ደድለየኩም ኣስቤዛታት፣ ገንዘብ ይኹን ካልእ እተፈላለየ ከተምጽኡ ትኽእሉ ኢኹም እዩ ኢሉ ሰዲድና እዮም ድብሉ እቶም ድማረኽናዮም። ሕጂ ውግእ ሓይሊ ከም ደየለ ዓይነት ገይሩ እዩ። እወ፣ ነንሕድሕዶም እዮም ዝዋግኡ። እወ፣ ድለኣኹ፣ ልኢኽና እዮም ድብሉ እሳቶም ከዛረቡ ከለዉ። ብዝሒ ሽሾ እዩ ዝበሃል። እልቢ ዘይብሉ ህዝቢ እዩ ብረት ዓጢቑ መጺኡ። ናይ ክንደይ መዓልቲ ውግእ እዩ ነይሩ? እዋ፣ እቲ ውግእ ዳርጋ ናይ ሓደ መዓልቲ ምሸት፣ ኣብቲ ናይ ወጋሕታ እንዲና ኣቲናዮ። ኣብኡ ኮለና ሽዑ ዝነበረ ሓይሊ ደማሲስና ኢና። ብኣርቢጅን ብገለን ኩሉ ዝቆራረጽ ተቆራሪጹ፣ ዝህረም ተሃሪሙ፣ ዝማረኽ ተማሪኹ። እቲ ግዜሲ ሓጺር እዩ። ምስ ገባር ስለ ንዋጋእ ነበርና። ኣሃ፣ ገባር እዩ። እወ። ሕጂ ነቲ ናይ ሽዑ ዝነበረ ድርቅን ጥሜትን መዝሚዙ እዩ ደርጊ። ክትረብሑ፣ ክትበልዑ ትደልዩ እንድሕር ኮንኩም፣ ጨርቅን ወርቅን ዘለዋ ኤርትራ ኣላትኩም፣ ኬድኩም ያላ ዝሞትዋ ዝሓዝኩም ሒዝኩም ምጹ ኢሉ እዩ ኣበጊስዎ እዩ ዝበሃል ነቲ ህዝቢ። ኣደዳ ህልቂት ኮይኑ፣ መዓት ኣንስቲ ኣይዞ ጎበዝ እንዳበላ እየን ዝኣትዋ ነይረን ይበሃል። እዚ ሜጋፎን ከይተረፈ፣ እዚ ናይ ኣኼባ ኣሎ ዝበሃለሉ፣ ዘናውጽ ኲናት እዩ ነይሩ እዩ ዝበሃል። ልክዕ። እንዳበላ ከም ስርዓት እሳተን ከተባብዓ ማይክሮፎን ገይረን ብዙሕ እየን ዝዛረባ። እሳቶም ንዕኡ ሰሚዖም ድማ ትብዓት ክገብሩ ንኽዋግኡ እቲ ዕላማ ነይሩ። ግን ዋላ ሓንቲ ክገብሩ ኣይከኣሉን። ኣብ መሬትና ከይበጽሑ ከለዉ ተደምሲሶም። ሕጂ ናይ ቦጦሎንኹም ድሮ ካልኣይ ኲናት ኮይኑ እሞ፣ ኲናት ብኲናቱ ከዓኒ፣ ብዛንታ ንፈልጦ ኲናት ራያ ዓዘቦ ወይ እዚ ኲናት ዘማች ማእለያ ዘይብሉ ህዝቢ በብዘለዎ ሆ እንዳበለ ዝወረደሉ ተደምሲሱ ሓደ ዓቢ ስርሒት ተገይሩ፣ ምድምሳስ ምሩኻትን ካልእን ኮይኑ። ናበይ ኢኹም ወሪድኩም ሽዑ? ካብኡ ንበዓል መን ሽሙ ኢና ንመጽእ፣ ንኲናት፣ ጸላኢ ሓይልና ኩሉ ድፈልጦ ኮይኑ ሓይሉ። እቲ ህዝቢ እውን ፈሊጥዎ ዘራይ ጌርና ኢና ኢሉ ተስፋታት በጺሑ ማለት እዩ። ሕጂ በረሉ መድረኽ በጺሑ። ሕጂ ኣብ እዚ ከባቢ እዚ ጸሎት፣ ኣብ ከባቢ ጸሎት ኣስመራ መጺኹም ማለት እዩ። ኣብኡ ሕጂ እንታይ ሰረቕቲ ነይረን። ኩሉ ግዜ ነቲ ህዝቢ መጺአን ዝሰርቆ፣ ኣብ መንገዲ ጸኒሐን ይዘምትኦ፣ ኩሉ ግዜ የሳቕይኦ ነይረን። መን እዮም እዚኦም? እዞም ናይ ወታደር ጸላኢ። ኦኬ፣ ኣብቲ ከባቢ ድፋዕ ዝነበሩ። ኣብቲ ከባቢ ድፋዕ፣ ካብ ድፍዖም ወጺኦም ኣብ ታሕቲ መንገዲ ጸኒሖም ኩሉ ግዜ እዮም ዝቐትርዎም። ነቲ ህዝቢ በቃ ኣሳቕዮሞ። ኩሉ ግዜ ድማ ናባና ይነግር፣ ከምዚ ይገብሩና ኣለዉ፣ ከምዚ ይገብሩና። ዘራይ ረኺበ ድብል ነይሩ፣ እቲ ህዝቢ ማለት እዩ። ብኡ መሰረት ድማ ንሕና ነቲ ህዝቢ ክንብል ኢልና ነቶም ድዘምቱ ነበሩ ንዕኦም ንምጥፋእ ተበጊስና። ኦኬ። ሕጂ ድሮ ናይ ኲናት ራያ ዓዘቦን ገለን ሽም ገይሩ ከምዚ ዝበልካዮ እዩ። ሕጂ ህዝቢ ኤርትራስ ኣብ ተስፋ በጺሑ። በጺሑ። ክጠርዓሉ ዝኽእል ውድብ እንዳተመስረተ መጺኡ። ምኽንያቱ በቲ ዝገብሮ ዝነበረ ስርሒታት፣ ኣያ፣ እወ፣ ኣያ ክጥርዓሉ ዝኽእል ኣያ ከም ዘለዎ ፈሊጡሲ፣ ጥርዓኑ የቕርብ ነይሩ ማለት እዩ። ሕጂ ነዚ ስጉምቲ እዚ ንምውሳድ ኢኹም ንከባቢ ኣስመራ፣ ከባቢ ጸሎት መጺኹም ማለት እዩ። እወ። ቦጦሎኒ ድያ እዚኣ? እዚኣ ሓይሊ እያ ተበጊሳ። ሓይሊ። ሓይሊ 53 እንድኩር ድመርሓ ወልደዝጊ ድማ ኮሚሽነር ናቱ ዝነበረ ኢና። እታ ሓይሊ እያ 53 ትበሃል ተበጊስና። ሕጂ ወዲ ቀሺ እዩ መራሕ ጋንታና ነይሩ። እሱ ሕጂ ሳልሳይ ርእሱ ንሕና ኣብዚ ድፋዕ ሒዝና ከለና ኣብታ እሳተን ደኸትረኣ ቦታ ኣብኣ ይሕዙ። ንሕና ድማ ተዳሊና ኣለና ምስኣቶም ማለት እዩ። ተኹሲ ደው በል ምስ በሎ ክሃድሙ ምስ ጀመሩ እቶም ድኸትሩ ቀቲሎሞም ኣብኡ። ንሕና ድማ ኣብኡ ተዳሊና ኢና ዘለና። ገለ እንተመጸ ሽዑ ናባና መጺኦም ምስኦም ኢና ኔርና። ሕጂ ናባና መጺኦም ጸላኢ ኣስመራ ይኣትዉ ኣለዉ። ሓይሊ እዚ ዘይበሃል ሓይሊ መጺኡ ነስመራ ኻርም ቀልጢፍኩም ረዳት ስደዱልና ኢሎም ብበዝሒ ታንክታትን ሰራዊትን ይመጽእ ማለት እዩ። ናይ ብሓቂ ውግእ ተቐይሩ ማለት እዩ። ሙሉእ መዓልቲ ውግእ፣ ሓያል ውግእ፣ ብርቱዕ ብርቱዕ ብጣዕሚ ብታንክታትን ገለመለን ዘለዎ ውግእ እዩ ሕጂ መጺኡ ዘሎ። ካብ ሰዓት 9 ስጋብ ሰዓት 6 ውግእ ኣካይድና። ጎልጎል እዩ፣ ከም ድሌትካ ኢኻ ትርእየን። ዋላ ታንኪ መጻ፣ ኣርቢጂ ትትኩሰለን፣ ኩሉ ሰራዊት መጽእ፣ ትሃርሞ፣ ይምለስ። ከምዚ እንዳበልና ሙሉእ መዓልቲ ውዒልና። ድሓር እቲ ሓይልና ገምጊሙ ጸላኢ ኣብቲ ናይ ሰዓት 6 ብጎኒ ክኣትወና ጀሚሩ። እወ፣ እንዳተዘርግሐ ከይዱ። እወ፣ ሕጂ ንድሕሪት ብግስ ምስ በልና ከነንሳሕብ፣ እተን ሓይልታት ረዳት እንዳ 4 ዋላ እንዳ 52 መጺአናና። ሽዑ እቲ ሓይሊ መጺና ረዳት። ረዳት መጺና ኣብቲ ገምገም ዓዲ ኮይኑ ተተኺሹ፣ ንሕና ድማ ሰጊርና ኔው ድፋዓት ሒዝና ንዕኡ ከየጥቅዕ ጉልባብ እንዳገበርና ኣውጺእናዮ። ተተሓሒዝና ንዓዲ ሓወሻ ንኸይድ። ሕጂ ክልተ ነገር እዩ። በቲ ሕነ ናይቲ ህዝቢ ፈዲኹም፣ ከምቲ ትጽቢቱ እቲ ህዝቢ፣ በቲ ከኣኒ ህዝባዊ ሓይልታት ምስ ታንክታትን ምስ ሙሉእ ዓቕሚ ጸላእን ተገቲሩ ክዋጋኣሉ ዝበቕዓሉ መድረኽ ምዃኑ ከኣ ነቲ ህዝቢ ተበሲሩ፣ ጸላኢ እውን ፈሊጡ። ሳልሳይ ውግእ ናይ ቦጦሎኒ 5 ኮይኑ ማለት እዩ። እዚ ዛንታ እዩ። ሽዑ እንታይ እዩ ዘጋጥም? ሕጂ እዚ ገና 76 ኢና ዘለና። እወ፣ 76 ኢና ዘለና። 76። ምንቅስቓስ ኣብ ከበሳ ድዩ ሕጂ ዝቕጽል? እወ። ከበሳ ንወጽእ ማዕረ ከባቢ መንደፈራ ንዛወሮ ኢና ኔርና። ኣለናኩም ንብል ኔርና። ነቲ ህዝቢ ሲ ኣለና ኣጆኹም። ኢልና ነተባብዓሉ፣ ፖለቲካዊ ትምህርቲ ንህበሉ ደረጃታት እዩ ነይሩ ማለት እዩ። ሓይልናሲ ሓይሉ ብጣዕሚ ኣብ ዝለዓለ ዳርጋ በፂሑ ክትብል ትኽእል ኢኻ። ሽዑ ናይቲ ውድብ እንዳ ሓዘ ከይዱ፣ ጸላኢ ዝርዕደሉ፣ እቲ ኸኣ ኣፍ ልቡ ነፊሑ ዝኸደሉ እዩ በጺሑ። ድሕሪ እዚኣ እንታይ ስርሒት ወይ መጥቃዕቲ ብጸላኢ ኣበይ ኢኹም ወፊርኩም? እዎ፣ ብድሕሪኡ ማይ ውሻጠ ዝበሃል ቦታ፣ እዚ ከባቢ ማይ ዓይኒ። እወ፣ ከባቢ ማይ ዓይኒ ክኣቱ ግነሳባ ትበሃል ኣላ ዓዲ። ሕጂ እታ ግነሳባ ማዕድናት ኣሎ፣ ዝወፅእ ንጠራሙስ ዝኸውን፣ ካብኣ እዩ ደምፅእ። እንዳ ሜሬንጊ። እወ፣ እንዳ ሜሬንጊ። ሕጂ ንዓኣ ከምፅእ ኢሉ እዩ ዝብገስ ሓይሊ። ሕጂ ንሕና እዚ ጸላኢ በስመራ ከይመጽእ ሒዝና ነርና። እቲኦም እንዳ ኣርባዕተ ካልኦት ሓይልታት ድማ እዚ ኣብኡ ኣጥቂዐንኦ ማለት እዩ። ሃሪመን ንድሕሪት ይመልስኦ እቲ ሰራዊት። ጅወ መድረኽ ንዓቢ ኣለና ማለት እንዲ ካብ ምክልኻል ሓሊፍካስ፣ ዕላምኡ ከይገበረ ናብ ቦትኡ ዝምለሰሉ ሓይሊ ተጠሪ ማለት እዩ ህዝባዊ ሓይልታት። 76 እዩ እዚ። ሕጂ 76 ከዓ ከም መድረኽ ድሮ ብሳሕል እውን ንከተማታት ሓራ ምውፃእ ፈተነታት ንበዓል ቃሩራን ካልእን ከዓ ፍተና ኣሎ ማለት እዩ። እወ፣ 77 ማለት እዩ። ሽዑ ተኽሊጥ ቃሩራ 76 ድዩ 77? 76 ትኸውን እያ ሓቂ። ቃሩራ፣ እወ። 77 ሲ ናቕፋ እያ። እወ። ወፂኣ። ቦጦሎንኩም ሕጂ ከበሳ እዩ ዘሎ? እወ፣ ከበሳ እዩ ዘሎ። ካብዚ ሕጂ ቦጦሎንታት ሓሊፉ እንድዩ ዘበነ ብራጊድ ኢና ከዓ። እወ፣ ሕጂ መድረኽ ድማ እቲ ደረጃ ምዕባለ ደምፅኦ ሓይልታትና ካብ ቦጦሎኒ ናብ በርጌድ ክንገብር ማዕሚደ ንወርድ። ቦጦሎኒ ሓሙሽተ። ሳሕል ተመሊስኩም? እወ። በዓል ወዲ ሃይለ ዝነበርዎ ድማ በርጌድ ኣርባዕተ ተባሂሎም ንዓና ቀይሮምና፣ ንሕና ንታሕቲ ወሪድና። ኦኬ። ሕጂ ቦጦሎኒ ሓሙሽተ ኣብዚ ከሎ እዩ ካልኦት በራጊድ ኣቑመን ከበሳ ደይበን። እወ። ንስኹም ከዓ ብርጌድ ከተቑሙ ከዓ ንሳሕል። እወ፣ ንሳሕል ከይድና። ማዕሚደ ትበሃል ቦታ ኣብኣ። ብርጌድ እንታይ ኮንካ ኮሚሽን? ሕጂ ካብ ቦጦሎኒ ሓሙሽተ ናብ በርጌድ 70 ኢና ንበጽሕ ዘለና ማለት እዩ። 70። በርጌድ 70 ንወጽእ። መን ሒዝዎ ነቲ ብርጌድ? ሳልሕ ሕሩይ እዩ በርጌድ ሒዝዎ ነይሩ። እወ። ሕጂ ን50 ዓመት ተመሊሽና እንዲና፣ 49 ዓመት ተመሊሽና ኢና ንድሕሪት ነዕልል ዘለና። እዚ ኩሉ ብልክዕ ዳርጋ ኣብ ክስታይ ስለ ድወዓልናዮ፣ ንኣሽቱ ስለ ዝነበርና ኢና ቁሩብተይ እቲ ክስታይ ኣይተደምሰሰን እምበር፣ እንዳዓበኻ ምስ ከድካ ኩሉ እንዳተደምሰሰ እዩ ዝኸይድ። እንታይ ደኣ ጓይና እንታ ኮሚሽነር? ልክዕ። ሕጂ ሲ እቶም ዝነኣሱ ዝነበሩ ብዕድመ እንድሕር ኣብ ምዝካር ዘድልዮም እንድሕር በጺሑ፣ እቶም ነቲ ሰውራ መሪሖም ዝመጹ፣ ነቲ ምግዳል ከመይ ጌርካ ከም ትጋደል ዝሕብሩ ዝነበሩ ቁሩብ ዕብይ ዝበሉ ደኣ ሕጂ ኣበይ? ስለዚ ሰነዳትናን ታሪኻትናን ፍጻመታትናን ክንኣራርዮም እንተዘይክኢልና፣ መወከሲ ይብሉን እዚ ወለዶና። ንዕና፣ እዘን ሃገራት ኣፍሪቃ እኮ በብእዋኑ ነጻነት ወጺእና ብላ እየን። ናህና ዋጻእ ናጽነት ግን ፍሉይ እዩ። ሓገዝ የብሉ፣ ብያቱ ይብሉ፣ ምምልኻዕ የብሉ። ብእንካን ሃባን ዝመጸ እዩ። ማእለያ ዘይብሉ ዋጋ ዝተኸፍሎ እዩ። ስለዚ፣ ዝገበርናዮም ማእለያ ይብሉ። ገጅፍ ፍጻመታት ኢና ጌርና። ኣብ ናይ ምዝንታው ተኽእሎና ግን ድኽም ስለ ዝበልና፣ ንኣርብዓን ገለን ዓመት ከምዚ ኢታት ጌርና ክንጥርንፍ ወይ ሃሰስ ክንብል። ወውዕለትና ሕጂ እኮ ኮሚሽነር ዝወዓሎም ውዕለታት እንድሕር ጸብጺብና፣ ናይ ማእለያ ዘይብሉ ተጋዳላይ ውዕለት እዩ። ስለዚ ሕጂ እውን ንኺድ፣ ኣብዚ ምርካብና እውን ሓደ ቁም ነገር እዩ። ናይ ብሓቂ። እወ። ሕጂ ብርጌድ 70 ብርጌድ ኮይኑ እዩ። ቦጦሎኒ 5 ቦጦሎኒ ምስ ኮነ ዝተሳተፎም ፍጻመታት ኢና ክንጽብጽብ ጸኒሕና። ብርጌድ 70 ምስ ኮንካ ኸ ናይ መጀመርያ ፍጻመ እንታይ እዩ ዘጋጥመኩም? ኣበይ ኢኻ ትኣቱ? ሕጂ እቲ ፍጻሜታት እንዳመጻና እንዳመጻና፣ እቲ ሓይልታት ብኹሉ ናብ ከረን ኢና ኣቋሚትና። ሓርነት ከረን? እወ። 77። 77 ወርሒ 5፣ ወርሒ 7 እዩ ነይሩ። እወ። ዕለት 5። ብድሕሪኡ እዚ ብእምባ ዝበሃል ቦታ ኣጥቂዕና፣ ኮማንዲስ ንዓኣ ክሕዛ፣ ንሕና ክንሕዛን ብሓንሳብ ተራኺብና ኣብዚኣ። እወ። ብድሕሪኡ ቡምባን ገለን ጌርና ንድሕሪት ከም ንምለስ ጌርናዮ። እቲ ጸላኢ ንድሕሪት ተመሊሱ ናብ ከረን ገጹ ሃዲሙ፣ ንሕና ድማ ኣብኣ ሓዲርና። ሕጂ ሓዲርና ንጽባሒቱ ውረዱ ተባሂልና ወሪድና ካብቲ ቦታ። ሕጂ እቲ ቦታ ብኻልእ ተተኪኡ፣ ንሕና ድማ ተዃሊልና ብባረንቱ ደምፀ መንገዲ ጥንቁላሓስ። ጥንቁላሓስ ብኡ ክንኣቱ ክኢልና ማለት እዩ። ኣብኡ ነታ ታባ ከነውርዶም ዝነበረ ኲናት ብጣዕሚ እዩ። ብቡምባን ብገለን እዩ፣ ሓያል ኲናት እዩ ነይሩ። መሪር ውግእ እዩ ዝበሃል። ብጣዕሚ ሓያል እዩ ነይሩ። ብድሕሪኡ እቲ ኲናት ተዓዊቱ ንድሕሪት ኣቢልዎ፣ ነቲ ስትራቴጂካዊ ቦታ ስኒ ንሕና ሒዝናዮ። እቲ ኣገዳሲ ዝበሃል ከረን ኣብ ትሕቴኻ ከምዚ ኢልካ እንታይ ይገብራ ከም ዘለዋ ኣብኡ ኾንካ ትሪኣ ኣሎ ደረጃ በጺሕና ማለት እዩ። ሒዝናዮ። ሕጂ ንሕና ኣብታ ጽርግያ ኣብኣ ወሪድና ንሕዝ ማለት እዩ እቲ ድፋዕ። ኣብኡ ሓያል ኲናት ተኻይዱ፣ እሰን ክመጻ ንሕና ክንመለስ፣ እሰን ክመጻ ንሕና ክንመለስ፣ ሰለስተ መዓልቲ ኲናት ተኻይዱ። ንኸረን ንምሕራራ እዩ እዚ። እወ። ሕጂ ካብ ዕለት 5 ስጋብ ዕለት 8 ሰለስተ መዓልቲ ኲናት ተኻይዱ። ኣብዚ ሰለስተ መዓልቲ ጸላኢ ተደኺሙ፣ ረዳት ስደዱልና፣ ንዓና ከማን ተኸቢብና ኢና። ካብ ኣስመራ ከይመጹ ንገዛእ ነብሶም ፈሪሖም እዮም ነይሮም፣ ተኸቢብና ኣለና ኢሎም። ኣብዚ ከማን ተኸቢብና ኢና ዘለና፣ ክንሰደልኩም ኣይንኽእልን ኢና ምስ በልዎም፣ ፈንጢሶም ብኣና ክሓልፉ፣ ክልተ ታንኪ ሃሪምና፣ ሳልሰይቲ ተሃሪማ ከይዳ፣ ኣብ መንገዲ ተታሒዛ ምኻድ ምስ ኣበየት፣ ኣብኡ ተታሒዛ ማለት እዩ። እቲ ሰራዊት ብየማንና በቲ ጎልጎል ከምዚ ቆጽሊ ዝመስል ብኡ ፈንጢስና ናብቲ ጎቦ ይድይብ። ገሊኡ ተማሪኹ ብኡ፣ ገሊኡ ትሕዞ፣ ገሊኡ ይሃድመካ። ፋሕብትን ኮይኑ። ጸላኢ ብጣዕሚ ኣብዚ ዝነበረ ኩነታት ብጣዕሚ ሓያል፣ ሓያል። እሞ ድማ ኮለኛ ነይረን። ካብ ኣስመራ ዝመጻ መኻይን፣ መዓት መኻይን ደሓዝናሉ፣ መዓት ታንክታት ኣብኡ ደሓዝናሉ ደረጃ። እቲ ውድብሲ ማዕቢሉ ናይ ብሓቂ በጽዋርን ብገለን ደልዲሉ ናብ ካልእ ከም ዝጥምት ኣብ ውሽጢ 2 ዓመት እዩ። እወ፣ ለካ። እወ፣ ኣብ ውሽጢ 2 ዓመት። ኢሳያስ ፍላንሳ ሒዝወን ዝመጻ ሰለስተ መስርዕሲ ከም ሓይሊ እየን ዝጽብጸባ ነይረን። ዓቕሚ ሰብ ስለ ዘይነበረን። ካብኡ ትሒዝካ ኣብዘን ውሽጢ 2 ዓመት በራጊድ ኮይኑስ ንስርዓት ኢትዮጵያ ነቕነቕ ዘብል ከረን ከቢድ እዩ ዝበሃል። ንጥልያን ምስ እንግሊዝ ከቢድ ነይሩ ብልዎ። ኣባና እውን ከምኡ ይኸውን፣ ምኽንያቱ እቲ ስትራቴጂካዊ ኣቋውሙ እዩ። 77 ኢና ንብል ዘለና፣ 50 ዓመት ይቐርብ ኣሎ። እቲ መወከሲ ከዓኒ ቁሩብ ኣንፈት ዘለዎ ክኸውን ምእንቲ፣ ከረን ብስትራቴጂካዊ ኣቀማምጣ ኣዝዩ ከቢድ እዩ ንዘጥቅዓ፣ ንዝከላኸለላ ምቹእ ኣቋውማ ዘለዋ እያ። ሕጂ ህዝባዊ ሓይልታት ከኣ ገና ናይ ኲናት ተመክሮ እንዳዋህለለ ዝኸይድ ዘሎ ብኣዝዮም ንኣሽቱ ብዕድመ ተጋደልቲ ዝቖመ እዩ። ሕጂ ብቃሩራ ገይሩ፣ ናቕፋ ገይሩ፣ ኣፍዓበት ሒዙ ከረን ኣብቲ ዝዓበየ እዩ ዝመጽእ ዘሎ። ክንደይ በራጊድ እየን ነቲ ንኸረን ንመጥቃዕቲ ኢለን መጽየን? መን በየን ሒዛ ነይራ ኸ ገለ ክትዝክሮ ትኽእል ሕጂ? ሕጂ እቲ በርጌድ ክስቶ፣ በርጌድ ክስቶ ኢለ ክዝክሮ ኣይክእልን እየ ሕጂ። እቲ ዝነበራ ግን ናይ ውድብ ብብዝሒ ሓይልታት ከም ዝነበራ፣ ናይ ከቢድ ብረት ብብዝሒ ከም ዝነበረ እዚ ይዝክር እምበር፣ ክስቶ በዚኣ ሒዛ ነይራ፣ ክስቶ በዚኣ ሒዛ ኣይዝክሮን። ማለት መን ከም ደበላ ኣይዝከረንን እዩ። ኣይግለጽን እዩ እውን። እወ፣ ኣይግለጽ፣ ክስታይ እዩ ድማ። ማለት ኣይንገርን እዩ። ዝኾነ ነገር ምስጢራዊ መንገዲ እዩ ነይሩ ኩሉ ነገር። ብመንገዲ ክስታይ እታ ተምጻካ ጥራይ ኢኻ ትገብር። ተበገስ ትብገስ። በቃ። ኣብሩኽ ኣብሩኽ እዩ። ሕጂ ወዲ ፍላንሳ ከም ኣብነት፣ እዚ ኣብቲ ዝነበሮ ግዜ፣ ሓይሊ ሒዙ፣ ንሕና ደኣ ነርክበሉ እምበር፣ ከም ታሪኽ ክነግሩና ከለዉ ካልኦት ሰባት፣ ኣብ ሓደ ቦታ፣ ንእሽተይ ስለ ዝነበረ፣ ኣብ ሓደ ቦታ ገዲፎሞ ከዱ፣ ተመሊሾም ስርሖም ምስ ገበሩ የምጽዎ። ብኸምዚታት ከም ዝነበረ እዮም እዞም ቅድሜና ዝነበሩ ደዕልሉና። ኩሉሲ ምስጢር እዩ ማለት እዩ። ምስጢር እዩ እቲ ውድብ። ምስጢር ስለ ድሕዝ ነበረ እዩ ድማ እቲ ምዕባሌታት ቀልጢፉ ዝመጽእ ነበረ። ሓደ ኣብዚ ውዒለ ኲናት ገይረ ኢልካ ከማን ክትነግር ኣይትኽእልን ኢኻ። ማለት ኲናት እንታይ በዓል መን ነይሮም ገለ መለ ስለ ዝመጸካ ሕቶታት ነዚኣ ቁርጥም ኣቢልካያ ኣይትዛረብን ኢኻ። ሕጂ እቲ ከም ኣብነትሲ ወዲ ፍላንሳ መራሕ ሓይልና ከሎ ጦፍ ይመጽዎ ነይሮም ሰባት። ተላኢኾም። ተላኢኾም። ሽዑ ድማ መራኸቢታት ሕጽረት ስለ ዝነበረ ብሰባት ጌርካ ኢኻ መልእኽትታት ተመሓላልፍ። ሕጂ ብኸምኡ ስለ ዝነበረ ይመጽዎ። እሱ እቲ ዋርድያ ዘሎ በተን ንኣሽቱ ደራኽብኦ ገይሩ ምስኡ ይራኸብ። መጸካ ኣሎ ሰብ ከምዚ ኢሉ ይብሎ። እሱ ድማ ከይዱ ተራኺብዎ ኣብኡ ከሎ ይምለስ እምበር ምስተን ሓይልታት ኣይራኸብን እዩ ነይሩ። ኣበየን ዘለዋሲ በቃ ከምዞም ባሕታውያን እዋ። ኣብ ስንጭሮታትን፣ እዋ። ዋላ ገባር ይኹኑ ዝኾነ ነገር ኣይትራኸብን ኢኻ። ብጣዕሚ ምስጢር እዩ ነይሩ። እቲ ምስጢር ሱስ እዩ። ሓደ ካብቲ ነቲ ጉዕዞ ዘቀላጠፈ ንኹሉ ነገራቱ ዝሰተሮ ከዓኒ ምስጢር እዩ። ናይ መን እዩ? እንዳ ክንደያ? ናበይ ደኣ እዮም? እዚ ሕቶታት እዚ ዘይምንባሩ ዘምጻካ ጥራይ ጌርካ ክትከይድ ምኽኣል ነቲ ጉዕዞ ነቲ ሰውራ ጥጡሕ ባይታ ፈጢሩሉ እዩ። ርዝነቱ ሓልዩሉ እዩ። ስለዚ ሓቃ ከምዚ ትብሎ ዘለኻ፣ ከም ዛንታ ሓደ ኣካል ናይቲ ቃልሲ ስለ ዝነበረ እቲ ምስጢር ኣብ ሓንቲ ዓዲ ኣትየን ሓይልታትሲ እቲ ዓዲ ከይፈለጠ ኣንጊሄን ኸዳ ነይረን እበሃል እቲ ዛንታ። ስለዚ እቲ ምስጢር ከም ሓደ ዓቢ መሳርሒ እዩ ዝጥቀመሉ ነይሩ። እንዳ 70 ሓርነት ከረን ምስ ኣረጋገጸት። ሕጂ ሓርነት ከረን ምስ ኣረጋገጽና ንኸበሳ ኢና ወጺና። በዓል ኳዜን ዝበሃል ቦታታት። ካርነሽም። ካርነሽም ኢና ወሪድና፣ ደይብና። ኣብኡ ሓያል ግዜ ድሕሪ ምጽናሕ መሊስና ንባጽዕ ንወርድ። መጥቃዕቲ ባጽዕ ኮይኑ መጥቃዕቲ ማለት። ባጽዕ ኮይኑ ማለት እዩ። ሕጂ መጥቃዕቲ ባጽዕ ኣቲና። ተዓለምቲ ብዝሒ ነይሮምና፣ ጠያይት ይኹን ካልእ ዘምፁልና ፀገም ውግኣትና ዝወስዱ ብዙሕ ፀገም ኣይነበርናን። ኣብቲ ናይ ምምልላስ ሽግር ኣይነበርና። ዓቕሚ ሰብሲ ነይርና። በቃ ውድብ ኮይኑ እዩ። እወ። ሕጂ ሓኻይም እውን ምሳና እንዳኸዱ እዮም ዝመፁ ዘለዉ። ሕጂ ማዕቢሉ እዩ። ሕጂ እቲ ንሕና ብፎርቶ ኢና ኣቲና። እወ፣ ፎርቶ። ብድሕሪኡ እንዳቐጸልና፣ እንዳቐጸልና ኣብ ፎርቶ ንበጽሕ። ፎርቶ ወገን ቁሩብ ከማን ንጸጋም፣ ንየማን ወገን ኢና ንሕና ሓይልና ኣቢልና። ናብ ሕርጊጎ ገጽና ብኣጅብ ኢና ኣቲና። ኲናት ኣብኡ ሓያል ተኻይዱ፣ ንባጽዕ ክንሕዝ ብዙሕ ላዕልን ታሕትን ተባሂሉ፣ ብዙሕ ነገር መስዋእትታት ከፊልና፣ እቲ ድድለ ቦታታት ሒዝና። ንውሽጢ ባጽዕ ስጋብ ግራር ክንሰግር መደብ ነይሩ፣ ኣይሰለጠን። እወ፣ እምበር ኣብቲ ኲናት ብዙሕ ንባጽዕ ንምትሓዝሲ ሓይሊ ዝኣክል ገይሩ እዩ። እወ። ሕጂ እቲ ከምዚ ደሓር እውን ከምኡ እዩ ኣጋጢሙ። ኣብቲ ንሕና ዘርከብናሉ እውን ኩሉ ነገር ብኣጋር በሎ፣ እዚ ኩሉ ዘመናዊ ዕጥቂና ዓጢቕና ታንክታትን ካልእን ብኡ እውን ኣይተኻእለን እኮ። ኣብ መወዳእታ ምብልሓት ናይቲ ውድብ ሓደ ካብቲ ጸጋታት በቲ ዝርካቢቱ ገይሩ እቲ ሓይሊ ባሕሪ ቆይሙ ስለ ዝጸንሐ ብድሕሪት ኣስሊኳ እዩ እቲ ፍታሕ መጺኡ እምበር ልክዕ ከምቲ ቀደም እሞ ኸኣ ንናትኩም እሞ ኸኣ ከላሽንን ብሬን RPGን እዩ። በየን ጌርካ ክስገር ክኸብድ ከም ዝኽእል ፍሉጥ እንድዩ። ጥራይ ክንደይ ጸኒሕኩም ኣብ ባጽዕ እሞ? ኣብ ባጽዕ እዚ ኲናት ንሕና ንመጀመርታ ባጽዕ ቦታ ምስ ሓዝና ኩሉ እቲ ኤርፖርትታት ኩሉ ዕዳጋታት ምስ ሓዝናዮ ናብ ሕርጊጎ ኢና ከይድና። ሓለዋ በቲ ከይመጽእ ብባሕሪ ገለ ከይመጻ። ደሓር መሊሽና ተመሊሽና ኣብ ዕዳጋ ድፋዕ ሒዝና። ድፋዕ እቲ ጉድጓድ ነዊሕ ጉድጓድ ፍሒርና ንድፋዕ መተኮሲ ስጋብ እዚ እንዳ ሚካኤል ክንኡ ዝኸውን ጉድጓድ እዩ ድፋዓት ነይሩ። ዕዳጋ። ዕዳጋ በዓል ሲነማ ኣይዳ። በዓል እንዳ ሚካኤል። ካብ ሲነማ ኣይዳ ትብገሱ ማለት ድዩ ዋላ? እወ፣ ካብ ሲነማ ኣይዳ ንኔው ወገን። ክሳብ እንዳ ሚካኤል። እወ። ሕጂ ንመን ኢኻ ትብሎ? እንዳ ቫልቬዝ ኢኹም ትጥምቱ ማለት እዩ። እወ፣ እንዳበለ። ሕጂ ኣብኡ ነዊሕ ጌርና፣ ዋላ ክትሸይን እንድሕር ደሊኻ፣ ክትሸይን ኣይትኽእልን ኢኻ። ጎማ ሒዝካ ኣብኡ ኢኻ ክትሸይን ትውዕል። ካብቲ ከናለስ ኣይትወጽእን። ኣይትወጽእን ኢኻ። ወርሒ ክንደይ እዩ እዚ እስከ ኮሚሽነር? ሕጂ ባጽዕ እዚ ጥዑም ንፋስ ወይ ከኣ ዝሕል ትብለሉ እዋን የብላን እንድዩ። እንድሕር ክትዝሕል ኮይና ጭቃን ጨፈቕፈቕን እታ ክረምቲ እያ። እዚ ተጋዳላይ ዓስኪሩሉ ዝነበረ ግዜ ወርሒ ክንደይ እዩ እስከ? ኣብቲ ናይ ወርሒ 11፣ 12 ኣቢሉ እዩ። እቲ መሬት ምስ ዝሓለ ኢና፣ ሽዑ ኢና ነጥቅዕ ዘለና፣ 79፣ 78 መጥቃዕቲ ማለት እዩ። 77 ምሽ ኣጥቂዕና ናይ ክስታይ ኢለካ፣ ብድሕሪኡ 78 እዩ መድረኽ ተበጺሑ ዘሎ። እወ። ሕጂ ኣብ ከምዚታት ኩነታት ባጽዕ ብምሉኣ ክትተሓዝ ኣይከኣለትን። ንሕና ግን ኣብቲ ዕዳጋታት ሒዝና ኣብኡ ነዊሕ ግዜ ድፋዕ ሒዝና። ኣነ ኣጋጣሚ ኮይኑ ክሳብ 77 ወርሒ 11። እወ፣ ማለት እዩ። ን78 እዩ ዝእቶ ዘሎ ማለት እዩ። ዝእቶ ዘሎ። ሕጂ ኣነ 78 ከም ሓለዋ ጋንታ ተዋጺእና፣ ካብ ብዙሓት ሓይልታት ኢና ወጺእና፣ ካብ ናህና ጥራሕ ኣይኮነ፣ ንበሪጠ ንኸይድ። ኣነ ሕጂ ሒዘዮም ናብኡ ይኸይድ። ከም ሓላፊ ጋንታስ ክገርመካ ግን፣ እዚ ሕጂ ብዛንታ ከተዘንትዎ ከለኻ ቀሊል እዩ እንድዩ። ንሕና ኣብቲ መወዳእትኡ እዚ ናይ 90 ስለ ዘርከብና፣ ባጽዕ ብምንታይ እዩ ክትዋግኣሉ ኣይኮነን። ሕጂ መካይን ጌርና ክንዛወር ክንከይድ ከለና፣ ካብ ኤር ኮንዲሽን ወጺኻ ወይ ካብ ቨንቲሌተር ወጺኻ 10 ደቂቕ ክትጸንሕ ኣይትኽእልን ኢኻ። ዝሑል ማይ የድልየካ። ደሓን ዝኾነ መግቢ የድልየካ። ባጽዕ ተዛዊረ ክትብል ወይ ከኣ ነቲ ኩነታት ኣየር ክትጻወር። እኳ ኣብ ዝባን ከይከውን ኣብቲ ከናለ ኢኹም ንነዊሕ ኣዋርሕ ጸኒሕኩም። እዚ ሕጂ ነዚ ክትሰግር ክትክእል ኣለካ፣ ኣብ ነጻነት ክብጻሕ ማለት እዩ። ክስገር ስለ ዘለዎ ጥራይ እዩ እዚ ተሰጊሩ እምበር፣ ሕጂ እቲ እንታይ ይጥዕም ሲ ፈቲንናዮ እንዲና ንሕና ኣብቲ ጫፉስ ኣርኪብና። ኣብዚ እዋን እዚ ኸኣ ከምዚ ዝብለካ ዘለኹ ክትዛወር ኢልካ ፈንቅል ኣስተርእዮ ባጽዕ ክየድ እዩ። ግን ውሕስነት ናይ ገዛን ናይ ኩነታት መደቀሲኻን ናይ መግብኻን ከየረጋገጽካ ክትከዶ ኣይትኽእልን ኢኻ። ነዚ እዩ፣ ነዚኦም ሰጊሮም፣ ነዚ ተጻዊሮም ሲ ኣብ ጎዳጉዲ ክንዲ ዝዋርሕ ገይሮም ክብሉኻ ከለዉ እዩ። እዚ ዛንታ እዚ ብኸመይ እዩ ተሰኒዱ? እዚ ወለዶታትና እንታይ ሰጊርና ኢና እዚ ናጽነት እዚ ተበጺሑ ክሕዞ ዘለዎ ካብ ምባል እንድዩ ኣንቂልና። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ምኽና፣ ሰብ ዓቕሚ ይብሉን ክፈላልየና። ሕጂ ኮሚሽነር፣ ዝያዳ ዝደጋግመልካ ዘለኹ፣ እቲ ናይ ህዝባዊ ሓይልታት፣ ኣብ ዘበነ ሓይልታት ቦጦሎንታት ከለዋ እንዲ ብዙሕ ዘየርከበ፣ እቲ ዘርከበ እንዳወሓደ ከይድ ኣሎ። እዞም ከምዚ ከማይ ዘየርከብና ንበዝሕ። እዚ እዩ ከኣ እቲ ዛንታ ዝያዳ ክደጋገም ደልየ ዘለኹ። ቦጦሎኒ ሓሙሽተ። ኲናት ናይ ዘማች ወይ ራያ ዓዘቦ ወዲኣ፣ በዓል ሃዘሞ፣ በዓል ኩሉ ሰራያታትን ካልእን እያ ትንቀሳቐስ ነይራ። ብድሕሪኡ ዘጋጠማ ወይ ዝገበረቶ ፍጻመ እንታይ እስከ ገለ? ጽቡቕ። ሕጂ ካብ ራያ ዓዘቦ ቅድሚ እዛ ናይ ጸሎት ኣብ ኮንሸርያ ኢና ንኣቱ። ማለት ኮንሸርያ እዚ ከባቢ እንዳ ወንጂ፣ ካብ እንዳ ወንጂ ሲ ናይ 200 ሜትሮ ኣስመራ እዩ ድዩ? ክኸውን እዩ ኣስመራ። ውሽጢ ኣስመራ ኣቲኹም? ውሽጢ ኣስመራ ኣቲና። ሕጂ ብቦጦሎኒ ድያ እዚኣ ዋላ ሓይሊ? እዎ፣ ቦጦሎኒ 500 ዝኾኑ ህዝቢ ሒዝና ኢና ንኣቱ። ናብቲ እንዳ ኮንሸርያ ድዩ ሕጂ? እዎ፣ ናብ ኮንሸርያ። እቲ ቆርበት? እዎ፣ ቆርበት ከነምጽእ ኢልና ናብ ኮንሸርያ ንኣቱ። ሕጂ ውሽጣዊ ስርዒታት ዝነበሩ ምሳና ዝሰርሑ ሰባት ነይሮምና እዮም። ኣብ ከተማ ኮይኖም ኣብ ከተማ ዝሰርሑ ኮይኖም። ፈዳይን በሎም ካልእ በሎም። እወ። ሕጂ መፍትሕ ምስ ሃቡና ክንከፍታ ከምዚ ምስ በልና ብውሽጢ ሓደ ዝጸንሐ ተሸጋጥ ገይሩ ይሽግጣ እታ። እዚ ሕጂ ዘይተወደበ ማለት እዩ። እወ፣ ወይ ነቲ ስራሕ ዘይፈለጦ። እወ፣ ዘይፈለጦ። ሕጂ እሞ መሬት ሕጂ ከየብላና እየን፣ 200 ሜትሮ እየን ዘለዋ። እንዳ ወንጂ እየን ነይረን ድማ ጸላኢ። እንዳ ወንጂ በይ? እንዳ ወንጂ እታ ንባጽዕ ክትከይድ ከለኻ ኣብኡ ኣሎ እንዳ ወንጂ ስኮር። እዚ እንዳ እዚ ከባቢ እንዳ ሜረንግ ማለት እዩ? እንዳ ሜረንግ። ሚዛን፣ እዚ ሕጂ ንፈልጦ ዘለና፣ እዚ ሚዛን ሓሊፍካስ ክሳብ እንዳ ሜረንግ ዘላ ሓጻር እያ። ኣብዚኣ ከባቢ እያ ማለት እዩ እታ። እወ፣ ሕጂ ጸላኢ ኣበይ ኣሎ? ጸላኢ እንዳ ወንጂ ነይሩ። ንሕና ድማ ኮንሸሪ ሓሊፍካ ናይ 200 ሜትሮ ካብኡ ርሒቕና እታ እንዳ ቆርበት ኣብኡ እያ ነይራ። ሕጂ ምስ ኣተና መፍትሕ ክፍት ከነብልን ብኔው ሰሚዕና ኢሉ ተሸጋጥ ክገብርን ሓንቲ ኮይና። ጠፋእና ኢልና እቲ ኣብኡ ዝነበረ ተቐሪቡ ዝነበረ ሰራዊት ደድፋዕ ክሓዝ ኮይኑ። ኣብ ውሽጢ ኣስመራ? ኣብ ውሽጢ ኣስመራ። ኣብኡ ኮይኑ ድማ ኣውያት ነታ መሬት ንቕንቕ ኣቢልዋ እዩ። ሕጂ እሱ ሰረቕቲ ከይኣትውዎ እውን ይኸውን። እወ ኣይፈለጠን። ሕጂ ደይቦም እቶም ናትና ከምዚ መቑረፂ ናይ ክሳይ ነይርና ካራ ኣላጊብካ ነቲ ክሳይ ነቲ ዚንጎ ቀዲዶሞ። ቀዲዶም ብላዕልስ ዘሊሎም ኣትዮም ማለት። እወ ክኣትዉ ከምዚ ምስ በሉ ኣስካላ ድማ ኣጋጣሚ ኣብኡ ይፀንሖም። ኣትዮም ነቲ ተሸጋጥ ከፊቶም ነቲ ሰብ ኣብ ወውፂኻ ነቲ ህዝቢ ምሃብ ኮይኑ ማለት እዩ። ሒዝዎ ይኸይድ። ነቶም ሰባት ምስ ሰደድና ቀሲልና። ሕጂ ማዕፆ ተኸፊትልኩም ኣሎ። ቦጦሎኒ ሓሙሽተ ብምሉእ ኣሎ። ህዝቢ እዚ ከባቢ ካብ ጸሎት ዶ ካብ ገለ ዶ ከዓ መዓት መንእሰይ ኢኹም ሒዝኩም መፂኹም ዘለኹም። ኩልኹም ኣቲኹም ማለት እዩ። ሓለዋ ገዲፍኩም ሲ ኩልኹም ኣቲኹም። እዎ ኣቲና። ሕጂ ገለ ድፋዓት ድማ ድሕዙ ነይሮም ኣባላት ናህና። ሕጂ ነቲ ህዝቢ መጀመርታ ኣሰኪምካ ቆርበት ጥቕላል እዩ ተጠቕሊልካ ተጠቕሊሉ ትቦ። እሱ ሕጂ ሒዝዎ ይኸይድ ማለት እዩ። ኩሉ ሰብ ወዲኡ ወዲእና ሒዝዎ ከይዱ። ነታ ፋብሪካ ብምልእታሲ ወሲድናዮ። ደሎ ኣቑሑታት ገለ መለው ነበረ ማለት ሲ ቆርበት ሲ ወሲድና ኢና። ደኣክል 200 ሜትሮ እዩ ጸላእ ዘሎ ካባኹም ፍንትት ኢሉ። ሱቕ ኢሉ ድምፂ ድዩ ዘይሰምዐ ኮይኑ ዋላ? ዋላ እንዳሰምዐ ሓይሊ የብሉን እንታይ ክገብር ይፈርሕ ነይሩ። ሓይልና ድማ ዋላ ሓንቲ ክገብር ኣይከኣለን። ድሮስ ተወሪዩ ኣሎ። መዓስከራት ዝድምስስ ኩናት ዝገጥም ሓይሊ እዩ መፂኡ ዘሎ። እንዳ ኮንቸርያ ሕጂ እንታይ ኣላ እስከ እዛ ቦታ? እታ እንዳ ኮንቸርያ ዝነበረት እንዳ ቆርበት ኣላ ሕጂ? ሕጂ እኳ እንድዒ እንታይ ከም ዘላ ኣይፈልጥን እየ። ሕጂ ኮሚሽነር፣ ንሕና እውን ዋላ ብዛንታ ዝስ ኣይርከብናሉን ተጋደልቲ ኣትዮም ጥራይ ክበሃል ቆልዕት ኮለና እንዲና እንታይ ሽሙ ንገብሮ። ቦጦሎኒ ሙሉእ ኣስመራ ክኣቱ ከሎ ክሳብ ክንደይ ኣብ ሓይሉ ኣሚኑ ኣሎ ማለት እንድዩ ህዝባዊ ሓይልታት ኣብዚ ግዜ እዚ። ቆርበት እዩ እቲ ኮንሸርያ ዝበሃል ዘሎስ ቆርበት ዝለፍዐ ዝተሰርሐ ቆርበት ኢኹም። እዚ ኩሉ ህዝቢ ሒዝዎ ዝኸይድ። መጀመርያ ሰዓት ክንደይ ኢኹም ኣቲኹማ እሞ? ሰዓት 9 ፈረቓን ኣቢሉ ይኸውን እዋ። ወጊሕኩም ኣብኡ ማለት እዩ? ኣብኡ ወጊሑ ነቲ ህዝቢ ኣውፂና ከነሰክም። ዘዝተሸከመ በየን ገይሩ ኸይድ ማለት እዩ? ብኡ ኣለዎ። በቲ ዳኣተናዮ በዚኣ ጌርኩም ትወፁ። እሳቶም ፈልጥዎ እዮም፣ ደቂ ዓዲ ስለ ዝኾኑ። ኣብ ጸሎት ድዩ ዝእከብ ሕጂ? ናብ ጸሎት፣ ደቂ ጸሎት ገለ ነይሮም፣ ዓዲ ሓወሻዊን ነይሮምና እዮም። ሕጂ ስጋብ 500 ህዝቢ ኢና ሒዝና ኣቲና። እዎ። እዚ ኩሉ ሰብ ቆርበት እዩ ተሸኪሙ ኸይዱ? ቆርበት ተሰኪሙ። እንታይ እቲ እንዳ ቆርበት እንዳ ኮንሸርያ መምረፂያ ሕጂ እንታይ እዩ ኣገዲሱ? እዎ፣ ሕጂ ዕጥቂ፣ ናይ ዕጥቂ ጸገማት፣ ቆሩብ ድኻማት ነይሩ። ነተን ኣብኡ ዝነበርና ክልተ ቦጠለንታት ድኸውን ከይድና ኣምፂና ንዕጥቅና ኣመዓራሪና ማለት እዩ። እዎ፣ ኩሉ ዕጥቂ ኣተዓራሪናዮ። ኩሉ ዕጥቅናስ ድልዱል ኮይኑ ማለት እዩ። ንድኾነ ጉዕዞ ሲ ከም ዘይጸግመና ጌርና ኣተዓራሪናዮ። እዋ፣ ጀስ ፍሉጥ እንድዩ። እዋ፣ ቆርበት ሲ ቀዳማይ ንብረት ተጋዳላይ ዝበሃል ቆርበት እዛ ንዕጥቂ ትኸውን መሳርሒ እያ። እዚ ብምሉኡ ህዝቢ ክሳዕ ዝወፅእ ሰዓት 6 ኮይኑ ወጊሑ ማለት እዩ። ጉዳይ ጸላኢ እንታይ እዩ? ጸላኢ ዋላ ሓንቲ ክንቀሳቐስ ኣይከኣለን። ካብቲ ድገርመካ እቶም ሰባት ክሸኑ ኢሎም ድመፁ ንሪኦም ነርና ሽዑ። ረፊዱ ስለ ዝነበረ። ወጊሑ ዳርጋ ካብዚ ናብቲ ነዋይስ እትረኣየ ደረጃ በፂሕካ ኢኻ። ቀቲርና ኣብቲ እቲ ቦታ። ተጋደልቲ ኣትዮም ሓዲሮም ሲ ተወሪዩ ኣሎ ማለት እዩ። ተወሪዩ ሪኦምና ድማ መዓት ክሸኑ ድመፁ ሰባት ነይሮም ኣብኡ ድርኢና ነይሮም። ንሕና ንሪኦም ነርና። ካብኡ ውፃእ ተባሂሉ መሬት ረፊዱ፣ ያላ ጉየ ተባሂሉ ቀልጢፍና ወፂና ሽዑ ንጸሎት ኣቲና ንብለካ። ሕጂ ሲ ኣብቲ ዕድመ ናትኩም ዝነበሩ ደቂ ጸሎት በሎም፣ ደቂ ዓዲ ሓውሻ በሎም፣ ደቂ በይቶ በሎም፣ ካልእ ኩሎም እቶም ኣብቲ ስርሒት ዝተሳተፉ፣ እቲ ዕጥቁ ዝዓጠቐ ተጋዳላይ እዩ። ኩነታት ጸላኢ ኸኣ በዚ ኢልካ ትጭብጦ ነገር ኣይኮነን። ከምዚ መፍትሕ ኣዳልዮምልኩም፣ እቲ ኩሉ ኣጽኒዖም ብከተማ ገይሮም መፍትሕ ኣረኪቦምኹምሲ፣ ዘይተጨበጠ ሓደ ብውሽጢ ጸኒሑ ሸጋጥ ገይሩ ሸጊጥዎ። ጸላኢ እውን ከምኡ ከም ዝኣተኹም ፈሊጡ፣ ከምዚ ከባቢ ኣፍዓበት ዘጋጠመኩም። ጸላኢ ተጽንዖ እሞ፣ ተጽንዖ ከም ዘለኻ ፈሊጡ እሱ ኸኣ የጽንዓካ። ኣበይ ድብያ ከም ዝገበርካ እፈልጥ፣ ፈሊጡ ከም ዘሎ በይ ድብያ ጌርካ ከም ዘለኻ ኸኣ ንስኻ ኸኣ ትፈልጥ። ከምኡ የጋጥም እዩ። ሕጂሲ ህዝቢ እዩ፣ ክሳብ 500 ዝኸውን ህዝቢ ሒዝኩም ኣቲኹም። ክሳብ ክንደይ እቲ ባህጊ ናጽነትን ተወፋይነትን ነይሩ ኣብቲ ህዝቢ እውን እንድየ ኣነ ክሳብ ክገብሮ ደልየ። ከም ገለ ከምዚ ኣብ ዝተፈላለየ መጥቃዕትታት ነስመራ ክኣትዉ ከለዉ ታንክታት መጽየን ዕጽው ኣብልኦም። ከምኡ ጸላኢ ክትር ተዘብለኩም ነይሩ፣ እዚ ማእለያ ዘይብሉ ጎበዝ እዩ ሒዝኩም ኣቲኹም ዘለኹም። ሕጂ እንታይ እዩ እዚ ዘርእየና? እቲ ህዝባዊ ሓይልታት ክሳብ ክንደይ ኣብ ነብሱ እንዳኣመነ ከይዱ፣ እቲ ህዝቢ እውን ሓደ ዘተኣማምኖ ውድብ እንዳመጸ ይርኢ ስለ ዘሎ እዩ። ንኺድ ምስ ተባህለ ልክዕ ከም ተጋዳላይ ንከተማ ኣትዩ ማለት እዩ። ልክዕ። ኣበይ ተኣከበ ሽዑ ኮንሸርያ? ሕጂ ጸሎት ተኣኪብና፣ ብድሕሪኡ ንዓዲ ሓወሻ ኣቢልና ኢና ከድና። ሕጂ ካብኡ ንዓላ ኣውርድዎ ተባሂሉ ናብ ዓላ ወሪዱ፣ ኣብኡ ኮይንና ኢና ዕጥቅናን ኩሉ ንብረትናን ዝጥርንፍ ስራሓት ሰሪሕና። ማለትሲ፣ እዚ ናይ ጠያይት በዚ ኣሎ፣ እዚ፣ እወ፣ ናይ ካዝና በዚ ኣሎ፣ ኩሉ ነገር ናይ ቡምባታት ኣለካ። ኩሉ ነገር ዕጥቅናሲ ድልዱል ገይርናዮ፣ ኣደልዲልናዮ። ኣነዚ እቲ ብዛሕ ህወሓት ኣርኪበሉ እንድየ ነቲ ገድሊ ቆርበትን ኣገዳስነቱን ኣነ ፈልጦ እየ። ነዚ ዝሰምዓና ግን ንቆርበት ኢሎም፣ ንመግቢ ኢሎም ዘይኣተውዎ ነስመራስ ንቆርበት ኢሎም እንዲ ዝመጽእ። ሕጂ ኣብ ተጋዳላይ መግብን ክዳንን መጽለልን ኣብ ግምት ኣይኣቱን እዩ። ቆርበት ግን ክንምንታይ ኣገዳስነት ኣለዎ? ንሕና ዋላ እንተፈለጥናዮ ኣዝዩ ጸገም ነይሩ ማለት እዩ። ሕጂ እዚ ጸሎት ኢልና ንዛረበሉ ዘለና ሲ፣ እዚ ብብሽግሌታን ብእግርኻ ጌርካ ትኸዶ። ንሕና እሞ ኸዓ ዋላ ንስእሊ ኢልና ኢና ከምዚ ኢልና ክንመላለሶ ንኽእል። ኣብዛ ኣስመራ እያ ዘላ። ካብ ኣስመራ ወጺእና ኢልኩም ሲ ጸሎት ኢኹም ኣቲኹም። እቲ ኩሉ ዕላማ፣ እቲ ክብደቱ ኸዓ ቆርበት ንምውጻእ እዩ። እስከ እቲ ጸገም ናይ ቆርበት ዘምጾ ክንምንታይ እዩ ኣገዳስነት ሃልይዎ እቲ ውድብ ኣብ እግሩ ተኽሉ ክንድኡ ዝኣክል ዓቕሚ ሰቡን ቦጦሎንኡን ሒዙ ነስመራ ክኣቱ? እስከ ገለ ኣብቲ ንእስነት፣ ኣብቲ ናይ ሽዑ ግዜን ተመሊስካ እስከ ዘንቱ። ጽቡቕ። ሕጂ መጀመርታ ሓይሊ ጸላኢ ኣብ ምንታይ ደረጃ ኣሎ ኢልካ ኢኻ ተጽንዕ። ሕጂ እቲ መጽናዕቲ ሓይሊ ጸላኢ ኣጸቢቑ ተዳኺሙ ክንቀሳቐስ ኣብ ዘይክእለሉ ደረጃ ስለ ዝበጽሐ፣ ንሕና ድማ ነዚ ኩሉ ህዝቢ ሒዝና ነዚ ቆርበት ከነውጽእ ተገዲድና ማለት እዩ። ምኽንያቱ እቲ ሽግር ናይ ዕጥቅን ናይ ካዝና ዝግበር ነበረ ጸገም ስለ ዝነበረ፣ ንዕኡ ንኽንፈትሕ ኢና እዚ ኩሉ ከምዚ ጌርና ኣቲና ከነውጽእ ተገደድና። ቅድሚ ቆርበት እንታይ ነይሩ ዕጥቅኹም? እንታይ እንታይ ትጥቀሙ? ዋላ ከምዚ ቴንዳ ዓይነት እውን ነይርና እዩ። ቴንዳ ዓይነት ነይሩ። ገሊኡ ገሊኡ ድማ እዚ ክሳይ ነይሩ እዩ። ቆርበት እውን ዝነበሮም ነይሩ እዩ። ሕጂ ነዚ ናይ ቴንዳ ንዕኡ ንምቕያር እዩ ኩሉ ድልው ዝገብር ዘሎ። ቴንዳስ ናይ ጸላኢ ዝተሰፍየ ዋላ ባዕልኹም ትሰፍይዎ? ባዕልህና ንሰፍዮ ገለ መለ ስለ ጸገምሲ ነይሩ ናይ ዕጥቂ ንዕኡ ንምፍታሕ እውን ኣብኡ እውን እዚ ኮንጎ እውን መስለኒ ነይሩ እዩ። ግዜ ደኣ ወሲዱ ኣቢሉ እምበር ኮንጎታት እውን ኣውፂና ኢና። ሽዑ እቲ ቀንዲ ሳእኒ ናይ ተጋዳላይ ድማ ኮንጎ ስለ ዝነበረ፣ ኣብኡ ከሎ ድማ ክሳይ ጌርና ማለት። መመጺኹም ሲ ነዛ ኣስመራ ሲ ሓዲርኩማ ኢኹም ትኸዱ ነይርኩም ማለት እዩ። ማለት እቲ ዕላማ እንተልየካ ሓደ ነገር ክትገብር ኢኻ ትኣቱ እምበር። ዋ፣ ደኣ እሱ እንድዩ። ክሳይ ኣይኮነን፣ ግን ጸሎት፣ ከምዚ ዝበልካዮ፣ ኣፍንጫ ናይ ጸላኢ ስለ ዝኾነት ዘላ፣ ሕጂ ኣብኡ ሓዲርና ኢና ንኸይድ ኔርና። ኣብኡ ሓደ መዓልቲ፣ ሓደ ክልተ መዓልቲ ንገብር፣ ኣብኡ ንሓድር ንውዕል። ከም ዝበልካዮ እቲ ኩነታት ጸላእሲ በቲ ኣሳጉማ ናይ ህዝባዊ ሓይልታት፣ ኣብ ነብሲ ወከፍ ወርሒ ዘምጽኦ ዝነበረ ምዕባለታት ድሮ ርዒዱስ ካብ ኣፍ ደገ ኣስመራ ፈልከት ዘይብለሉ ግዜ ተበጺሑ ማለት እዩ። ሕጂ ንዓላ ከይዱ እዚ ትብሎ ዘላ 500 ሰብን ቦጦሎኒ ሙሉእ ተሸኪሙ ዝወፀን፣ ዳርጋ ነቲ ውድብ ሙሉእ ሓደ ዕማም ሸፊንኩም ኣለኹም ማለት እዩ። ከምኡ ሸፊንና ኢና። ሕጂ እቲ ተጋዳላይ ሓለዋ ስለ ዝነበረ ገለ ካብኡ እዩ ምስኣቶም ኮይኑ ተሰኪሙ ወፂኡ እምበር እቲ ዝበዝሕ ኣብ ሓለዋ እዩ ዘሎ። ሓለዋ እዩ ነይሩ። ዋላ ክወፅእ ከሎ ከማን እዚ ዋላ ሓንቲ ተሰከሞ ብዙሕ ኣይነበረን። ገለ ግን ኣባላትና ነይሮም ሓያሎ ምስኣቶም ምስቶም ገባር ተሰኪሞም ዝኸዱ። እምበር ኩሉ ሰብሲ ኣይኮነን ነይሩ። ገለ ክትሕሉ ከላ ገለ ድማ ተሰኪማ ትኸይድ እዩ እቲ ጉዳይ ነይሩ። ህዝቢ እዚ ከባቢ ብዙሕ ግዜ እዩ እቲ ምእታው ኣብ ከተማ ተገይሩ እኮ። እንዳ ዓለባ ድያ፣ እንዳ ሻር ካምፓኒ ኣትዮማ ነይሮም። እንዳ ቪኒ ድዩ ኣትዮም፣ እዚ ኩሉ ኮንጎ፣ እዚ ኩሉ ባዴላ ፍራዛ ዝበሃል ካብዚ ኣስመራ እዩ ግዒዙ። ሓደ ግዜ እውን ካብ ሓዝሓዝ ን2 መስከረም ኢሉ ከብዕሎ ትግሬቶ ምልእቲ ሲማኖፍ ብዓዲ ንፋስን እዚ ካርነሽም ዘሎ መንእሰይ ሒዞም መፅዮም፣ ኣግዒዞም ከም ዝኸዱ ከም ዛንታስ ኣሎ። ምኽንያቱ እቲ ህዝባዊ ሓይልታት ካብቲ ኣብ ከባቢኡ ዘሎ እዩ ነይሩ፣ ክስታዩ ዕጥቁን ስንቁን። ናታ ክኸውን ጎይታ ሓሪኒ፣ ስቤት ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ምኽና፣ ሰብ ዓቕሚ ይብሉን ክፈላልየና። ኣብ ባጽዕ ንመለስ ኮሚሽነር። ባጽዕ ብዛንታ ኩሉ ግዜ እቶም ሰብ ጸበባ፣ እቶም ሰብ ውዕሎን ኣብ ዕላል ምስ ተቐየረን ተጋዳላይ መሪር እዩ ነይሩ፣ ከቢድ፣ ከቢድ ነይሩ፣ ብጣዕሚ ከቢድ ነይሩ ኢሉ እዩ ሕልፍ ዝብሎ። ዝያዳ ግን በቶም ሰብ ውዕለት ክዝንቶ ከሎ ከዓ ደጋግምዎ ካብ ምባል ዓዲ ትውዕልኒ። ኩሉ ግዜ ኣነ ከምኡ ዝብል ተተደጋገመ ኣብ ውሽጢ ኣቲኻ መዓት ደቀቕቲ ነገራት እዮም ነቲ ህይወት ዘውዕልዎን ዘሕድርዎን ነይሮም። ኮሚሽነር ግን ቅድሚ ምስላፍካ እውን ንባጽዕ ትፈልጣ ኢኻ። ምስ ኣተኻ እቲ ትፈልጦ ዲኻ ረኺብካ? ወይ ትፈልጣ ምንባርካ ንባጽዕ ኸ እንታይ ገለ ሓጊዝካ? ጽቡቕ። ሕጂ ኮሚሽነር፣ እቲ ናይ ቀደም ኮሚሽነር ኣይኮነን ዘሎ። ሕጂ ካልእ ኮሚሽነር እዩ ኮይኑ ዘሎ። ከመይ እንድሕር ኢልካኒ፣ ተቢዑ፣ ጸኒዑ፣ ኩሉ ነገር ርእዩ፣ ሽግራት መከራን ዝተሃንጸ ኮሚሽነር እዩ ዘሎ ብዛ ግዜ እዚኣ። ሕጂ እቲ ዕላማና ናይ ብሓቂ ክንወቅዕ፣ ነዚ ሽግር ሽግር ኢልካ ክትሓስቦ ኣይግባእን እዩ። እንድሕር ደኣ ኣብቲ ዕላማኻ ክትበጽሕ ኮንካ፣ እንድሕር ደኣ ትግስግስ ኣለኻ ናብቲ ክትወቅዖ ትደሊ ሽቶ፣ እቲ ንእሽተይ ነገራትሲ ኣየዕንቅፈካን እዩ። ዋላ እቲ ሙቐቱን እቲ ሃሩሩን እቲ ካልእ ጽምኡን ጥምየቱን ኩሉ ዋላ ሓንቲ ንዓኻሲ ንኻልእ ዕላማ ስለ ተበጊሽካ ዘለኻ ዋላ ሓንቲ ኣይስምዓካን እዩ። ዋላ ከም ንጠሚ ዘለና፣ ሃሩር ከም ዘሎ፣ ኣብኡ ሽግር ከም ነሕልፍ ከማን ኣይርድኣካን እዩ ሽዑ። ናይ ብሓቂ ከመይ ጌርካ ዕላማኻ ትወቅዕ ደኣ እዩ ነይሩ እቲ ሓሳባት ናህና እምበር፣ እዚ ንእሽተይ ነገራት ክዕንቅፈና ኣብ ሓንጎልና ፈጺሙ ኣይነበረን። ካብዚ ተበጊስና ኢና ድማ ንኩሉ ነገራት ክንሓልፎ ዝኸኣልና። ስለዚ ኣነ እቲ ኮሚሽነር ናይ ቀደም ነይረ እንተዝኸውን እዚ ኣይምኸኣልክዎን ነይረ። ሕጂ ግን ካልእ ኮሚሽነር ተቐይረ እየ መፂአ ስለ ዘለኹ እየ ነዚ ኩሉ ክሰግሮ ዝኸኣልኩ። እወ፣ ሕጂ ደኣ ከምቲ ኢሳያስ ፍላንሳ ብ2-3 ዓመት ዘዕበየኩም ዋይ ደቀይ ዝብለኩም ዝነበረ፣ እስኻ ከኣ እኮ ድሮ ኣብ መጥቃዕቲ ባጽዕ እዚ ዋይ ደቀይ ትብሎም ብዙሓት ሓደሽቲ ብትሕቴኻ ዘለዉ ብሓላፍነት ትሕተት በጺሕካ ኢኻ። እቲ ዕድመ ግን ገና 20 ኣይበጻሕካን። ክንዲ ምንታይ እዩ ሓላፍነት ዝሽከም ነይሩ እቲ መንእሰይ ሽዑ እንድዩ? እሞ ኸኣ ኣብ ባጽዕ። እሱ እየ ሕጂ እቲ ናይ ባጽዕ ነገር። ኣብ ባጽዕ ማይ ዘቐብለካ ትደሊ። መጽለሊ የለን። መኸወሊ ካብ ጸላኢ ጥራይ ትከናለ እዩ። ኣብኡ ኢኹም ትቕመጡ። ናይ ነብስኻ ምሕጻብ ዝበሃል መድረኻት የለን። ሕጂ እቲ ዕድመ እውን ሓጊዙ ኸውን እንድዩ። እቲ ዕድመ ናይ ንኣሽቱ ዕድመ ስለ ዝኾነ፣ ንኹሉ ዝሽፍን ከኣ እቲ ወንን ዕላማን ከኣ ኣሎ። ናይ መግብን ማይን ውሕስነቱ እንታይ ይመስል ነይሩ እስከ ናይ ማይ ብጎማ ከስታይ ሒዝካ ኢኻ ትኣቱ። ብኡ በቲ ከናለ ከናለ ጌርካ ድማ ዝጸምአ ንኹሉ ተብሎ ትዕድሎ ኢኻ። እንዳስተኻዮ ትኸይድ። እወ። ሕጂ እቲ ጥሜት ንጎሆ እንድሕር በሊዕካ ሙሉእ መዓልቲ ትውዕል ኢኻ። ምሸት ኢኻ ትበልዕ። ምክንያቱ ምንቅስቃስ ዝበሃል ነገር የለን። እንድሕር ደኣ ተንቀሳቒስካ ብማዕዶ ይሪኣኻ ስለ ዝኾነ እዚ ክሃርማኻ ከላ እየን። ሕጂ ንኸምኡ እዩ እቲ ኣብቲ ጉድጓድ ንኽንውዕል፣ እቲ ጉድጓድ ድማ መከላኸሊ ክንጥቀመሉ ደገድደና ነበረ። እቲ ሽዑኡ ዝነበረ ኩነታት እዩ። ኣብቲ ከናለ እዩ እቲ መውዓሊ። መውዓሊ ኣብኡ እዩ። መሕደሪ እውን ኣብኡ እዩ። ባቃ። ወሕጂ እንታይ ድዩ ኮሚሽነር? ኣብ ዝሑል ባር ወይ እንዳ ካፈ እውን ካብ ሰዓት ንላዕሊ ኮፍ ክትብል ሎሚ ዓቕልኻ እዩ ዘጽበልካ። ንኺድ ዶ ቦታ ዶ ንቐይር እዩ ዝበሃል። ክንደይ ወርሒ እዩ ዝከናለ ተቐሚጡ እዚ መንእሰይ? እዋእ፣ ስጋብዚ ናይ ምንስሓብ ዝነበረሉ ግዜ ኣብኡ እዩ ነይሩ። ከባቢ 10 ወርሒ። ኣነ እኳ ከምዚ ዝብለካ 5 ወርሒ ካብኣቶም ተፈልየ ሓለዋ ከይደ ነይረ ኢለካ። ብድሕሪኡ እቲ ናታቶም ኩነታት ዋላ ሓንቲ ኣይፈልጦን እየ እቲ ዝሓለፍዎ። ግን እታ መጀመርታ ዝጀመርክዋ ኣብኡ ስለ ዝነበርኩ ልክዕ ከምቲ ኣነ ዝሓለፍክዎ እቲ ዝነበርክዎ ኩነታት ከምኡ ከም ዝሓለፉ ትፈልጥ ኢኻ ማለት እዩ፣ ርዳእካ። ሃውን ይመጸካ፣ ፋሉል ብብዝሒ ይመጸካ። ሽዑ እቲ ፋሉል ብብዝሒ እዩ። ግን እቲ ምጽእ ኢሉ ኣይፍንጀርን እዩ። ኣብኡ ኮፍ ይብል ግይጽ ኢሉ። ኣንታ እንታይ እዩ እዚ ፋሉል? ዋላ ሓንቲ ዘይገብር ገለመለ ኢሉ ሽም ዝወጾ ድማ ሽዑታት እዩ እቲ ንመጀመርታ ግዜ ዝሃርመና ዝነበረ። እወ፣ እቲ መሪር ተባሂሉ መግለጺ ዝስእኑሉ እቶም ናይ ሽዑ ሰብ ውዕሎ እኮ፣ ደርጊ ክሳብ ዓንቆሩ ብሶቭየት ሕብረት ዝዓጠቐሉ፣ ምለሊ እኽሊ ዘይከፈለሉ፣ ከም ማይ ስኢሉ ዝዘንብ ዝነበረሉ ግዜ፣ እዚ እንዳሃለዎ እንከሎ ከዓኒ፣ እቲ መጽለሊ ዘይብሉ እሞ ባጽዕ ምስ ምዃኑ፣ ጨው እዩ። ሕጂ ሰዓት ሰዓት እንዳተሓጸብካ ኢኻ ባጽዕ ትጸንሕ። ትሕጽብ ተብል እሞ መጠቅጠቅ ብል ነብስኻ ንምስቲ ረሃጽ ጨው ስለ ዝኾነ። ልዕሊ 10 ወርሒ እኸውን እዩ። ድሕሪ በዓል ሓርነት ደቀምሓረ ሰገነይቲ በዓል ከረንሲ ብቐጥታ ንባጽዕ እዩ ተወሪዱ። ስለዚ ከባቢ 10 ወርሒ ኣቢሉ እዩ። ኣብዛ ከናለ እዚኣ ለይቲ ለይቲ ምሸት ምሸት ወፂኡ ሸይኑ ኣብ ኣፍታ ከናለ ይቕመጥ። ሕጂ በዚ እቲ ሙቐት ናይ ባፅዕ እዩ። ሕጂ ኮንካ ብፍላይ ክተስተማቕሮ ከለካ እቲ ዓይነት ንናፅነት ተባሂሎም ዝተወልዱ መንእሰያት ዘብል ፍጻመታት እዩ ተሰጊሩ። ሕጂ ኾንካ ከተስተማቕሮ ከለኻ፣ ከም ዝብለካ ዘለኹ፣ ምስ ኩሉ ፋሲሊቲ ሕጂ ክትሪኦ ከለኻ፣ ዓቕልኻ ጽብብ ትብለካ እሞ፣ እዋ፣ ኣብዚ ከናል እዚ ንክንድዚ ኣዋርሕ ኮፍ ኢሎም ነኺሶም ምንባር እንታይ ዓይነት እዩ? ክንዲ ምንታይ ክብደት እዩ ነይርዎ እቲ ጉዕዞ ናይቲ ቃልሲ እምበር፣ ሓደ ግዜ ናቕፋ ኬድና፣ እቶም ሽዑ እዞም መንእሰያት ተዋሳእቱ ዘለዉ ገልጹሎም ነይሮም። 10 ዓመት ካብዛ ከናልን ካብዘን ኣንደርን ከይወጻና ሓሊፍና። ናቕፋ ኸኣ ምስ ቁሩ ክልተ ኣንጻር እዩ። እቲ ምስ ሙቐቱ፣ እቲ ኸኣ ምስ ቁሩ፣ ምስ ቆንጩ፣ ምስ ዕርቃን ናይ ነብስን ምስቲ እኹል መግቢ ዘይምህላው ጥሜትን 10 ዓመት ካብቲ ከናለ ንኹል እዚ እቲ ጽንዓት እቲ እንታሽሙ ዝገበሮ እዩ። ዝያዳ ሕጂ ባጽዕ ዘብለና ግን ክንዛወር ስለ ንኸዶ እሞ፣ ምስ ካብ ኤሌክትሪክ ዘለዎ ውፅእ ኢልካ ናብቲ ጎልጎል ክትወፅእ እንከለኻ እሱ ስለ ዘዘክረካ እዩ። ሕጂ፣ ከመይ ኢኹም ሰጊርኩምዎ? እቲ ዕድመ ጥራይ ክኸውን ኣይክእልን እዩ። እቲ ወኒ እቲ ዕላማ ከምዚ ዝበልካዮ ጥራይ እዩ ነዚ ከስግር ተኻኢሉ ክኸውን ዝኽእል። ኮሚሽነር መዓስ እያ ወፅያ? እዛ ኮሚሽነር ትብል? ኮሚሽነር ድብል 76 እያ ወፅያትኒ ኣብ ደቡብ ኮለና ዝሓሙሽተ። ሕጂ ብዙሕ ግዜ ይዛረብ ስለ ዝነበርኩ፣ እንታይ እንታይ እዚ ኮሚሽነር ኢሉ ሓደ ኣልግብ የብለለይ። ዮናስ ዝበሃል። ብኣ ድማ እታ ኮሚሽነር ቀጺላ። ኣነ ድማ ይጸልኣ ነይረ፣ ይቃወማ ነይረ። እንድሕር ተቃዊምካያ ድማ መሊሹ ስለ ድለግበካ ብኣኣ እንዳበላ። ዋላ ኣብ ጋንታ ገለ፣ ዋላ ኣብ መስርዕ፣ ኣብ ሓይሊ ይዛረበላ። ከይትዛረቡ፣ በጃኻትኩም ከምዚኣ ከይትብሉኒ ኢለ የብል። ጽንሕ ኢሉ በጺያ፣ "ኮሚሽነር" እብለካ። ብኣ ካላስ ረብሪበ ገዲፈያ ኣብ መጨረሽታ። በቃ ትጸልኣ እንድሕር ኮንካ፣ ዝያዳ ደስ ዝብሎ ከዓኒ፣ እቲ ጭርቃን ኣካል ናይቲ መግቢ እንዲ ነይሩ። ሕጂ ኮሚሽነር ማለት ናይ ፖለቲካ እወ፣ ሓላፊ። ሓላፊ እዩ። እወ፣ መምህር። መምህር ናይ ፖለቲካ ኣሎ። ኮሚሳር ተተባሂሉ ሲ፣ ድሕር ምክትል ዘሎ ሓላፍነት እዩ። ናይ ፖለቲካ ሓላፊ ማለት እዩ። እሞ ነታ ሽም እውን ተኪኣታ። ናታ ክኸውን ጎይታ ሓሪኒ፣ ስቤት ዓቕሙ ክብል ዝዓቕኒ። ኧረ ብዳሚኡ ዋሕስ ፍቕርና፣ ስብዓ ኺብሉን ክፈላልየና። ኮሚሽነር፣ ዕድመ ናይ መብዛሕትኡ ተጋዳላይ፣ ዋላ እዞም ኩሎም፣ እዞም ጀነራላት ዘለዉ ሕጂ፣ ኣነ እዚ ሕጂ ዘለዎ ዕድመ፣ ጸብጺበ፣ ኣጉዲል፣ ኣጉድል፣ ኣጉድል፣ ኣጉድል ኣቢለ፣ ዋዚ እዞም ሰባት እዚኦም ኣዘዝቲ በራጊት ክኾኑ ከለዉስ ደቂ 25፣ 26። ከምኡ እዮም እዞም ጀነራላት ዘለዉ ሕጂ። ሕጂ እቲ 17 ሲ እኹል ዕድመ እዩ ማለት እንዲ እቲ ምግራም ገዲፍናዮ ኢና። ዝኾነ ኣብዚ ሕጂ ዘሎ ወለዶ ከተዕልሎ ከለኻ ወዲ 17 ተልካዮ ግን ኣይኣምንን እዩ። ኮሚሽነር ወዲ 17 ዓመት ኢኻ ተሰሊፍካ። መንቀል እስከ ንመለስ ሕጂ ንድሕሪት። ኣበይ ተወሊድካ? ትምህርቲ በይ ጀሚርካ? ወዳእካዮ ዶ ኣቋረጽካዮ እምበር፣ ኣብ 17 ዓመት ትምህርቲ ክትውዳእ ኣይትኽእልን ኢኻ፣ ምስቲ ናይ ሽዑ ዝነበረ ናይ ትምህርቲ ባይታ። ሕጂ፣ ኣብ መንደፈራ እንድየ ተማሂረ፣ ስጋብ ሻድሻይ ክፍሊ እየ በጺሐ። ሕጂ ኣብ ሻድሻይ ክፍሊ ኣቦይ ብንእሽተይ ከለኹ ስለ ድመተ፣ ነደይ ክንሕግዛ በብደለናዮ እቶም የሕዋተይ ተዋፊርና። ሓወይ ሓደ ዓቢ፣ ኣብ ኣስመራ ስለ ዝነበረ፣ ኣነ ድማኒ ናብዚ ኣስመራ መጽየ። ሕጂ እንዳ ሻሂ ይሰርሕ ነይረ። ካብ እንዳ ሻሂ ኣብታ እንዳ ትኩእ ወዲ ኣርባዕተ ኣስመራ ጋራጅ ኣብኣ ለሚነ ኣብኡ ይኣቱ። ጋራጅ? ጋራጅ ይኣቱ። ሕጂ ጋራጅ ምስ ኣተኹ፣ ኣብኡ ዝነበሩ ናይ ተጋድሎ ሓርነት ነይሮም፣ ናይ ህዝባዊ ሓይልታት፣ ገለ እውን ነይሮም። ሕጂ ክካትዑ ሓፋሽ ውድባት እዮም እዚኦም። እወ፣ እዎ፣ ውድባት እዮም ይሰምዕ ነይረ። ድሓር ስምዒት ክሓድረኒ ጀሚሩ። እምባእ፣ እሞ እዚኣቶምሲ ከምዚ ኢሎም ናይ ደገ ናይ ሰውራ ዕላል የምፅኡ ኣለዉ፣ ርክብ ኣለዎም ማለት እዩ። ኣነ ኸ ደኣ ከመይ ገይረ ክራኸብ ይኽእል ዝብል ኩሉ ግዜ ኣብ ሓንጎለይ ነይሩኒ። ሕጂ ከምዚኣ ኮላ ኣጋጣሚ ንባፅዕ ይወርድ። ባፅዕ እቲ ዕግርግር ዝነበረሉ ግዜ ሽዑ እንድየ ድወፅእ። ሽዑኡ ከይወፀኹ ከለኹ ናይዚ ዓምና ወዲ ኣርባዕተ ትኩእ፣ ወዲ ኣርባዕተ ኣስመራ እዩ። ሕጂ ፀላኢ ይመፅእ ንዕኡ፣ ናብኡ ናብቲ ገዝኡ ይመፅእ ማለት እዩ። ገዛ ገዛ ይፍትሹ ነይሮም ሽዑ። ሕጂ ንዕኡ ድማ ክፍትሽዎ ኢሎም ኳሕኲሖም። እሞ ኣነ ሓፋሽ ውድባት ናይ ተጋድሎ ሓርነት ስለ ነበረ፣ ለኪመ ክጠፍእ እየ ኣነ፣ ግደፈኒ ኢሉ ነታ ሰበይቱ ይዛረባ። ሕጂ ኖ፣ ኖ፣ ንሕና ብገንዘብ ጌርና፣ ዋላ ሓንቲ ገንዘብ እንድሕር ሪኦም፣ ሓንቲ ክብሉኻ ኣይክእሉን እዮም። ሕጂ ሱቕ ጥራሕ በል ኢሎም፣ ኢላ ተዛረቦ። ሕራይ በል ኢሉ፣ ነታ ሽጉጡ ኣቐሚጡ፣ ኖርማል ኣብኡ እሳ ድማ ከፊታቶ ይኣትዉ። ሕጂ ምስ ኣተዉ፣ መዓት ገንዘብን ወርቅን እሳ ትቦም። ሓራስ እያ ድማ ነይራ ሽዑ። በጃኹም ምእንቲ ሓራስ ገለመለ ድደለኹሞ ክበኩም ኢላ ዝነበራ ወርቂ ገንዘብን ምስ ሃበቶም ሕራይ ኢሎም ይወፁ። ምስ ወፁ ሓደ ትግራዋይ፣ ትግርኛ ዝዛረብ፣ ሕጂ ደይንቐትሎ፣ ጽባሕ ንግሆ ክኸሰና እዩ ኢሉ ይዛረቦም ማለት እዩ። እዚ ኩሉ ሂቦሞም? እዋ፣ ከመይ ጌርና እሞ ክንቀትሎ? እዚ ኩሉ ገይርናሲ፣ ኖ፣ ኖ፣ ጽባሕ ንግሆ እንድሕር ከሲስና፣ ንሕና እውን ክንሕተት ንኽእል ኢና። ስለዚ ደይንቐትሎ ኢሉ ኣትሪሩ ይዛረቦም። እሞ ሕራይ ክንቀትሎሲ ከመይ ጌርና ኢና ነውፅኦ? ደሓን ባዕለይ ኣለኹኹም ኢሉ እቲ ወዲ፣ እቲኣ ገዛ እቲኣ እንዳ መን እያ ትበሃል ኢሉ ንሓደ ብኡ ድሓልፍ ነበረ ይሓቶ። እንዳ ኮስቶ እያ ትበሃል ኢሉ ምስ ነገሮ፣ እንዳ ኮስቶ ከርእየና ሰብኣይኪ ሓንሳብ ሃብና፣ ባዕለይ ደይርእየኩም፣ እስኺ ደኣ ሓራስ እንዲኺ፣ እዚ ኩሉ ገንዘብ ሂብክና፣ ሕጂ ከመይ ጌርኪ ትጥርጥርና? ዋላ ሓንቲ ይንገብሮን ኢና ኣጆኺ ገለ ኢሎም የእምንዋ ንዓኣ። ደሓር ሕራይ በሉ ኢላ፣ ከምዚ ኪድ ደሓን ኣርእዮም ኢላ ይወፅእ። ሕጂ ኣውፅእ ኣቢሎም ኣብቲ ደገ ሓሪዶም ኣብኡ ኣብቲ ኣፍ ደገ ይድርብይዎ። ሕጂ እዚ ዕላል እዚ ንዓይ ይመፀኒ ከለኹ። ሕጂ ምስ መፀኒ ግድን ክወፅእ ኣለኒ ኢለ በቃ በታ ዘለኽዋ ወፂኤ ማለት እዩ። እምበር ቅድምሲ ኣብቲ ጋራጁ ምስኡ ኢኻ ትሰርሕ ነይርካ ማለት እዩ። እዚ ሕጂ 74 እዩ ዝኸውን ዘሎ። እዎ፣ 74 እዩ። እዋ፣ እቲ ብዝሒ መንእሰያትን ህዝቢ ኣስመራን ዝሕረደሉ ዝቕተለሉ ዝነበረ ግዜ እዩ ማለት እዩ። ሕጂ መንቀሊ ናይ ጉዕዞስ ኣብ ርእሲ እቲ ብዛዕባ ሃገር፣ ብዛዕባ ናጽነት ዕላላት ትሰምዖ ዝነበርካስ፣ እዚ ግፍዒ እዚ እሞ ብቐረባ መምህርካ ትፈልጦ፣ እዚ ሕጂ ሒዝካዮ ዘለኻስ መሰረቱስ እዚ ብጸላኢ ዝተሓርደ ትኩእ ወዲ ኣርባዕተ ኣስመራ እዩ ምሂርካ ማለት እዩ። እወ። እወ፣ ኮሚሽነር፣ ነፍሲ ወከፍ ተጋዳላይ ብዘይካቲ ባህጊ ናይ ናጽነት፣ እቲ ዕሙቕ ዝበለ ፖለቲካዊ ኣፍልጦ ዘይብሉ እውን በቲ ሽዑ ዝግበር ዝነበረ ኣብ ልዕሊ ህዝቢ ኤርትራ ንጹህ መንእሰይን ስድራ ቤታትን ተናዋኒዉ ዝወፀ መንቀሊ ጉዕዞ ንናጽነት ወይ ንሰውራ መውፅኢ ዝኾኖ እንዲ ነይሩ። እስኻ እውን ሓደ ካብኦም። እቲ መምህርካን ኣብ ጋራጅን ካልእን ኣንፈት ዘትሓዘካ ተሓሪዱ ክትሰምዕ ከለኻ ግድን እዩ፣ እዚ ደቂስካ ዘሕድር እዩ። ኣብ ብዙሓት መንእሰያት ዝመጽእ እዩ። ባጽዕ ኮንካ ኢኻ ትሰምዖ ዘለኻ። ሕጂ ካብ እዚ ንኔው ክወጽእ ኣለኒ ኢልካ ምብጋስ ኮይኑ፣ ምስላፍ መዓስ ኮይኑ ሽዑ? 75 ወርሒ 1 እንድየ ዝኸውን ዘሎ። ወርሒ 1። 74 እንድዩ እቲ መቕተልቲ ናይ ክሳይ ዝነበረ። ብድሕሪኡ ንዓይ ምስ መጸኒ እቲ ወረ፣ ክወጽእ ኣለኒ ኢለ፣ ብሽዕብ ገድገድ ገይረ እየ ዝወጽእ። እቲ ሓይሊ ንዓይ ከም ሓይሊ ኮይኑ፣ ብዙሕ ድካትዖም ዝነበርኩ፣ ኣነ ንእሽተይ ኣይኮንኩን ኢለ ብዙሕ ነገር ዝዛረቦም ዝነበርኩ ከማን፣ ካብዚ ናይ መቕተልቲ ናይ በዓል ትኩእ፣ ካብኡታት ተበገሰ፣ ኒሕ፣ ሙሉእ ኒሕ ገይረ፣ ፈጺምካ ክኸውን ከም ዘይብሉ፣ ክምለስ ከም ዘይክእል፣ ክቃለስ ጥራሕ ከም ዘለኒ ወኒ ስለ ዝነበረኒ እየ። ነዚ ኩሉ ካብኣቶም ዝዓቢ ክልተ መዓልቲ ኪድ ኩንታል በሊዕካ ምጻእ ኢሎም በዓል ሳርዳር ክኣብዩ ክኸልኡኒ ከለዉ፣ ኣነ ድማ ኣይከይድን እየ ኢለ ኣብኡ ጠጠው ምስ በልኩ ንክልተ መዓልቲ ዝኣክል ካብኡ ኣታ ክተብዎ ገለ ኢሎም እዚ ንሳሕል ምስዞም መናጅስ ክወርድ ዘገደደ። ካብ ባጽዕ ከ መን መዋጽእቲ ረኺብካ? ነይሮም 23 ሰባት ኢና ነርና። ካብ ባጽዕ ዝተበገስኩም? እወ። ሕጂ 23 ሓደ ሃለቃ ነይርና። ኣብ ሽዕብ መጀመርታ ግዜ እዚ ተጋደልቲ ህዝባዊ ሓይልታት ንረክብ። ሕጂ ኩሉ ነገር ኣቢሎምና፣ ክንጋደል ከም ዝመጻና ኩሉ ነጊሮምና። እምበኣር ንባሕሪ ባራ ክትከዱ ከም ዘለኩም ኢሎም ሰብ ገይሮም ንባሕሪ ባራ ይሰዱና። ሕጂ ባሕሪ ባራ ከይበጻሕና ከለና ሓደ ኣንታ ደደለና ገንዘብ እንዶ ንኣክብ ዋላ ስጋ ሓሪድና ኣብዚ ንበልዕ ኢሉ እዚ ክስታይ የብል ይዛረብ። በብደለና ገንዘብ ኣዋጺእና ካብዞም ናይ ትግረ ገዚእና ብኣቶም ከም ድሕረድ ድማ ጌርናዮ። ካብ ሕጂ ንኔው ዝኾነ ሰብ ድሓረዶ ክስቶ ሓሪድዎ፣ ክስቶ ሓሪድዎ ከይበልና ስለ ንበልዕ ካብዚኣ ንጀምራ ተባሂልና እዚ ስርሓት ይጅመር ማለት እዩ። ኣስላምና ክርስትያና ገለመለ፣ ኣለቃና ዋላ ገለመለ። እቲ ገድልስ ጀሚርኩሞ? እወ፣ ሕጂ ሓደ ሃለቃ ነይሩ፣ ፍጹም ኣይበልዕን እየ ኢሉ ዝኣበየና ቅጫ ጥራሕ ሂብና ተደሪሩ ሓዲሩ። ካብኡ ንባሕሪ ባራ ኢና ንኣቱ። ድሓር ኣብ ባሕሪ ባርኡ ኣብ መስመሩ ኣቱ። እወ፣ ኣትዩ። እወ። እወ። ሕጂ ገና ትብገሱ ስለ ዘለኹም፣ እቲ ገድሊ ካሊእ እዩ። ካሊእ እዩ ከጸንሕ። ገና ምብጋስ ስለ ዘሎ ግን፣ ካብ ባጽዕ ብምንታይ ኢኹም መጺኹም? ብእግርና። ካብ ባጽዕ ንሽዕብ? እወ፣ ሽዕብ ጌርና፣ ሽዕብ ገድገድ ጌርና። እቲ ገድሊ ጀሚርኩም ኢኹም። ወይ ሃለቃኸ ቀጸለ ደሞ ብድሕሪኡ? ብድሕሪኡ ኣብ ታዕሊም ኣቲና፣ ፋሕፋሕ እሱ ድልድል ዝበለ ካባና ስለ ዝነበረ፣ ንሳሕል ኣይወረደን፣ ንበሊቐት ኣይወረደን፣ ኣብኡ ተዓሊሙ። ባሕሪ ባራ ተዓሊሙ። እወ፣ እቲኦም ድልድል ዝበሉ ነበሩ፣ ኣብኡ ይዕለሙ። እቲ ትሕት ዝበለ እውን ከኣ ላምፐናዊ ጠባይ ዝነበሮ እውን ምሳና ድኸዱ ነይሮም እዮም። ንምስትኽኻሎም ክሕጸቡ ተባሂሉ። እወ፣ ልክዕ። ክገርመካ፣ ሃለቃ ሲ ሓደ ራኢ ዝነበሮ ክህነት ኣምጺኡስ ዓጣን ደብሪ ክኸውን፣ ቀዳሲ ወዳሲ ክኸውን እዩ እቲ ዕላማ ነይሩ። ግን ከም ነብሲ ወከፍ እዚ ኩሉ ተማሃራይ ትምህርቲ ወዲኡ ዩኒቨርሲቲ ኣትዩ፣ መዓት ማዕርጋትን ካልእ ስራሕ ንኩሉ ራሕሪሑ ዝዕድም ዝነበረ ሰውራ ስለ ዝነበረ እሞ ከዓኒ ከምዚ ትብሎ ዘለኻ ኣብ 75 ምስ ርሱን ሃገራዊ ወኒ ናይቲ ህዝቢ፣ ህዝባዊ ሓይልታት ልዕሊ ዓቕሙ ክሳብ ዝኸዶ፣ ሰብ መሪጹ ዝኸትበሉ ዝነበረ፣ ኮንታል በሊዕኻ ተመለስ ዝብለሉ ዝነበረ ግዜ፣ ሃለቃ ከይተረፈ እዩ ተበጊሱ እምበር፣ ከም ታሪኽ እኳ ኣርኪብና ኣሎ። መዓት ካህናት ዝነበሩ፣ መይ ዝበሉ ክስታይ ዝነበሮም፣ ሃይማኖታዊ ትምህርቲ ዝነበሮም፣ ከምቶም ካልኦት ዶኳትር በሎም፣ መካኒክ በሎ፣ ካልእ በሎ፣ ነቲ ዝኣምኑሉ ራሕሪሖም ኣብ ምግዳል ኣትዮም። ሃለቃ እውን ወይ መድፋዓጂ ኮይኑ ኣሎ ወይ ካልእ ኮይኑ ኣሎ። ስጋ ይበልዕን እየ ዝብል ዝነበረ ሲ እቲ ገድሊ ተጠሊዑ ጽበዮ ስለ ዝነበረ ተሰጊሩ ማለት እዩ። ጉዕዞ ገድሊ ቀጺሉ። ክቡራት ተኸታተልቲ ህድሞና ነባሪት፣ ፍጻመታት ህዝቢ ኤርትራ፣ ፍጻመታት ተጋዳላይ፣ ፍጻመታት ህዝባዊ ሓይልታት መወዳእታ ዝበሃል የብሉን። ስግር ስግር እንዳበልና ካብ ምጅማር ኣትሒዝና ክሳብ ሕጂ ህዝባዊ ሓይልታት እንታይ ይመስል ነይሩ? ብመጠን ተሳትፎ ናይ ኮሚሽነር፣ እታ ኣብታ ከባቢኡ ዝሪኣ ዝነበረ፣ እታ እሱ ዝተሳተፋ፣ እታ እሱ ዝተኻፈላ፣ ካብ 75 ክሳብ ዘበነ ቦጦሎንታት ዝነበረ ዝያዳ ብዙሕ ግዜ ዘይዝንቶ ስለ ዝኾነ፣ እዚ ክዝንቶ እዩ ዝያዳ ንኮሚሽነር ስርሑ ገዲፉ እቲ እሱ ዝፈልጦ ዛንታ ከዘንትወልና ኢልና ዓዲምናዮ። ስለዚ ካብ ዝስለፍ ክሳብ ዘበነ በራጊድ በጺሕና ኣለና። ካብዚ ንኔው ንምዝላቕ ገጽና ኢና ክንከይድ። እዚ ናይ ምዝላቕ ማእለያ ዘይብሉ ፍጻመታት ጠቒስካ ክውዳእ ዘይክእል ከም ዛንታ ግን ክሰፍር ስለ ዘለዎ፣ ብፍላይ ከኣ ብሰብ ውዕሎ። ኮሚሽነር እንታይ እዩ ሽዑ ኣብ ቀዋሚ ድፋዕ ናቕፋ? ብፍላይ እቲ ንዓይ ዝመሰጠኒ ከኣ ኣጋጣሚ ዕድሉ ኮይኑ ኣብታ ብርጌድ 70 ትበሃል ምስቲ ኣብ ልቢ ነብሲ ወከፍ ኤርትራዊ ዝነብር ዓቢ ስነ ጥበባዊ ዑቕባ ጋብር ዝያዳ ጥብቕ ዝበለ ኣብ ክልተ ቦጦሎኒ ኮይኖም ብዙሕ ግዜ ግን ብሓባር ዘዕልሉሉ ዝነበሩ መድረኻት ኣብ ኮሚሽነር ስለ ዘሎ ዑቕባ ጋብር ክለዓል ከሎ ከኣ ኣነ ከም ስነ ጥበባዊ ዝያዳ ምስኡ ቀረባ ዝነበረ እንታይ ይመስል ነይሩ ባህርያቱ፣ ከመይ እዩ ነይሩ ናይ ምባል ልምዲ ስለ ዘለኒ ንኮሚሽነር ደጋጊመ ካብ ዘየደቅሶ ዕላል ናይ ዑቕባ ጋብር ከዕልለኒ ከሎ እዩ። ብድሕሪኡ እውን እቲ መረርቲ ውግኣት መንእሰይ ኤርትራ ኣብ ዝባኑ ዝጸሓዩ እዚ ናይ 10 ዓመት ጥምጥም ናይ ቀዋሚ ድፋዕ ናቕፋ እዩ። ኣብዚ ኮሚሽነር እንታይ እንታይ እዩ ኣጋጢምዎ? ክሳብ መዓስ ኢኸ ካብ 75 ኣትሒዝካ ወዲ 17 ዓመት ክሳብታ ሰንኪሉ ካብ ድፋዕ ዝወጻላ ብድሕሪኡ ኸ ናበይ ከደ? ነዚ ሕጂ ሒዝዎ ዘሎ ሞያ ብኸመይ ገይሩ እዩ ኣትይዎ ዝመስል ዕላላት ኣብ ዝቕጽል ኣለና። ኮሚሽነር፣ ካብ 75 ክሳብ 85 ናይ 10 ዓመት ፍጻመታት ኣብዛ ናይ ሎሚ ምሽት ጥራይ ክንውድኦ ኣይንኽእልን ኢና። እቲ ቀንዲ ዘገደሰና ግን እዚ ዝበልክዎ፣ እዚ ወለዶ እዚ ክንዲ ምንታይ ዝኣክል መዋጥር ተሰጊሩ እዩ ኣብዚ ተበጺሑ ክሰምዖ ስለ ዘለዎ፣ ናይ ብሓቂ ተገዲስካ ወሸለ ጌርኩሞ ኢልካ ምምጻኻ ብልቢ ዘመስግን። ክሳብ ኣብቲ ካልኣይ ሰላም ኣቐንየና። ጽቡቕ። ኣነ ድማ ኣብቲ ካልኣይ ጸዋዕኹምኒ መጺኤ ከምዚ ገይረ ታሪኽ ክገልጽ ድሉው ስለ ዘለኹ ኣይትሰከፉ በል። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። እረ ብደሚኡ ዋሕስ ምኽና፣ ሰብ ዓቕሚ ይብሉን ክፈላልየና።